ገሊጽካዮ ኣለኻ። ምኽንያቱ ኣነ ወላ ንዓካ ጸኒሐ ምስ ህይወተይ እተሓዞ ወይ ከኣ ምስ ናይ ፋሚሊ ወይ ዝፈልጦ። ሓላፊት ኩላትና ናይ ሕልና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ክትሓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ኣብ ኩለኹም መዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? ናይ ክረምቲ ወይ ከዓ ናይ ሓጋይ ዕርፍና ኢና ቀኒና ተጣፊእና ተቐቢልናኩም። ኩልኹም ሰላም ክትህልዉ ምስ ስድራ ቤትኩም፣ ከምኡውን ርሑስ ሓድሽ ዓመት ናይ ግእዝ፣ ቅዱስ ዮሃንስ ብሰላም ብሓጎስ ኩላትኩም ተኣኻኺብኩም ኣሕሊፍኩሞ ክትኮኑ ተስፋ ንገብር። ናይ ሎሚ ምሸት፣ ከም ዝረኣኹሞ ርእስትና ብዛዕባ ሄት ስፒች ወይ ከዓ ጽልኢ ዝሓዘለ ዘረባ ኣብዚ መራኸብታት ብዙሓት ብብዝሒ ከዓ ኣብ ሕብረተሰብና ዘይልሙድ ዝነበረ እሞ ከዓ ጠገለ ዝሓለፎ ንገብር ስለ ዘለና እሞ ከመይ ጌርና ነዚ ብሰላም ብፍቕሪ ከመይ ጌርና ብሓደ ኮይና ክንዘራረብ ክነምሲ ኢና። ዕዱማትና ትፈልጥዎ ኢኹም ገጾም፣ ግን ቅሩብ ጥፍእ ኢሎም እዮም ቀንዮም። ከመይ ኣለኹም? እንቋዕ ደሓን መጻእኩም። እንቋዕ ደሓን ጸናሕኪ ሰላም። የቐንየልና። እንቋዕ ደሓን ጸናሕኪ ሰላም። Thank you, thank you። ዕድሜና ኣኽቢርኩም ካብ ዘለኩም ግዜ ንሕብረተሰብና ክንምህር፣ ክንሕግዝ፣ ክነንቅሕ ኢልኩም ብምምጻእኩም ብሽመይን ብሽም ኣባላት ማህፀን ከምኡውን ተዓዘብቲ ማህፀን ከመስግነኩም ይፈቱ። ንመእተዊ ክኸውን እስከ ቁሩብ ርስዕ ኣቢሎም ክኾኑ እዮም፣ ነቶም ቅድሚ ሕጂ ከዓ ዘይፈልጡኹም ንመላለዪ ክኸውን እስከ ቁሩብ ኣላልይዎም ኢኹም። ካበይ ኢኹም? እንታይ ዓውዲ ድሕረ ባይታኹም? Thank you። ናባኹም ሳምሶም ወይ ክብረኣብ ሓወይ፣ ናባኹም። ኣነስ ንእሽተይ እዩ ዝጅምር ኢለ ክጽበ ጸኒሐ እሞ። የቐንየለይ። ኣይዚ ናይ ኣቦታትና። ኣይፍለጥን እዩ ለብዘበን። ዝኾነ ኮይኑ ክብረኣብ ይመስገን ይበሃል። ሳምሶን ቁሩብ ዓብየ እየ፣ ዓቢ ሓው እየ። ኣብ ኣሜሪካ፣ ከባቢ ሲያትል ዋሽንግተን ስቴት እቕመጥ። ኣቦ ሰለስተ ቆልዑ፣ ሰብኣይ ማርያም ተስፋየሱስን እየ። ካልእ እንታይ ኣሎ? ኣብ ስቴት ኦፍ ዋሽንግተን፣ ኣብ መንግስቲ ወይ ግዝኣት ዋሽንግተን ድማ ከም ፕሮግራም ኮንሳልታንት ኮይነ ኣገልግል ማለት እዩ። ብዘይካ እቲ ቮለንቲር ዝገብሮ ኣብ ትሕቲ ኤሪትሪያን ኮሚኒቲ ኮኔክሽንስ። የቐንየልና ክብረኣብ ሓወይ። ናባኻ ሳምሶም ሓወይ። ሕራይ ሰላም፣ ብመጀመርያ ኣዝየ ከመስግን ይደሊ። ኣብዚ ናትኪ ፕላትፎርም ኣኽቢርኪ ስለ ዝዓደምክኒ፣ thank you። ምቕጻል ከዓ፣ ክብረኣብ ይመስገን፣ ከመይ ትኸውን ኣለኻ? Good to see you። ንእሽተይ ዓብየካ እየ ገለ ኢሉ እሞ ኣብ ገለ ዕድመ ምስ ኣተኻስ ናይቲ ናይ ዕድመ ፍልልይ ስለ ዝተርፍ ብዙሕ ይዓብየኒ ገለ ይብሎኒ። ዳሕራይ ከዓ ሰለስተ ቆልዑት ኣለዎ፣ ሰለስተ ቆልዑት ኣለውኒ። በዓልቲ ቤት ኣላቶ፣ በዓልቲ ቤት ኣላትኒ። ስለዚ ኣብ ስቴት ዋሽንግተን እዩ ዝቕመጥ፣ ኣነ ከዓ ኣብ ስቴት ዋሽንግተን እየ ዝቕመጥ። ምናልባት ካብኡ ቁርብተይ ፍልይ ክብል፣ ኣብቲ ዶብ ናይ ኦረገን ከባቢ ስለ ዘለኹ ኣብ ኦረገን ፖርትላንድ እየ ዝሰርሕ። ስርሐይ ከዓ ኣዝ ሳይክ ነርስ ኮይነ ዝሰርሕ። ንክብሪ ብኩሉ ነገር ክመልኦ፣ እንታይ ዝበሃል፣ ዋላ እቲ ጫማ ቁፅሩ ክመልኦ እንደ ዝፍትን፣ ግን ክሳብ ሕጂ ተሸጊረ ኣለኹ። ሎማዓንቲ ሰላም ትሕግዝኒ ትኾኒ። ብጣዕሚ ደስ ዝብል ምሸት ክነምስ ምዃንና ጌና ብመጀመርያ ነው። ከምዚ እታ መዓልቲ ትፈልጣ ናይ ስሕቕን ዋዛን ቁም ነገርን ምሸት እዩ ክነምስ እሞ ደስ ዝብል፣ እንቃዕ ከዓ ከምኡ ኮነልና። የቐንየለይ። ናይ ብሓቂ መቸም ናይ ሎሚ ርእስቲ ተዓዘብትና ብሃንቀውታ እዮም ዝፅበይዋ ዘለዉ። እቲ ሄት ስፒች ወይ ከዓ ናይ ፅልኢ ዘረባ ሲ የስፋሕፋሕ ኣሎ ኣብ ሕብረተሰብና። ብንእሽተይ ነገር ሰብ የተዓባብዮ፣ ነቲ ሰብ ከፈራርሖ፣ ሕማቕ ነገር ክዛረብ። እቲ ሶሻል ሚድያ ከዓ ብዓቢኡ ንዓና ጥራይ ንሕብረተሰብና ዘይኮነሲ መላእ ዓለም እውን ዘንፃልል ዘሎ ስለ ዝኾነ፣ ብድሕሪት ኮይንካ መን እዩ ገፅካ ከይረኣኻ ድሌትካ ክትብል ትኽእለሉ ስለ ዝኾነ ማለት እዩ። ስለዚ እቲ ናይ ፅልኢ ዘረባ ወይ ከዓ ሄት ስፒች ክበሃል ከሎ እንታይ እዩ? ኣብ ክንደይ ምቀል? እንታይ ከ እቲ ሕግታቱ? ብፍላይ ከዓ ንዓና መቸም ጥር ኢልና እንዲና ናብቲ ሶሻል ሚድያ፣ ኣብቲ ቴክኖሎጂ በፂሕናዮ ዘለና። ስለዚ ምናልባት እቲ ጋይድላይን ኣይንፈልጦን ንኸውን። እንታይ እቲ ቋንቋና እውን ብትግርኛ ክንፅሕፎ ከለና ምናልባት ንሶም ተርጊሞም፣ ሞደሬተር ኣለዎም መቸም ፌስቡክ ይኹን ካልኦት ሶሻል ሚድያ፣ ግን ምናልባት ንዓና ድሒሮም ክመፁና ክእሉ ኮኑ። ኣብ ሰዓት እዚ ግን ሰብ ጠገለ ዘይብሉ ዘረባ እዩ ዝዛረባ ሶሻል ሚድያ። እሞ እንታይ እዩ እቲ ፅልኢ ሄት ስፒች ዝበሃል? እንታይ ኸ እቲ ጋይድላይኑ? ናባኹም። Thank you። ኢደይ ኢድካ ከይንብል ብሽም ተትጅምርልና ፅቡቅ ነይሩ። ምክንያቱ ክብረኣብ ሓወይ፣ ናባኻ ክብረኣብ። ኩሉ ግዜ ናባይ ከሕልፋ ክደሊ እንዲ ፈሊጥ ትፈልጦ እንዲ። ስለዚ ድሕሪ ሕጂ ከይብለፀልና ሳሚ። ደሓን። ሄት ስፒች ወይ ድማ እዚ ናይ ፅልኢ ዘረባ፣ ዘረባ ፅልኢ ተተርጒሙ ዘሎ፣ ብሕጋውን ማሕበራውን መልክዑ ክንሪኦ ፅቡቅ ኮይኑ ይስማዓኒ። ኣብ ሕጊ ብፍላይ ኣብ ኣሜሪካ ብጣዕሚ ረቂቕ እዩ። ፈርስት ኣመንድመንት ራይት ዝብሎ ኣሎ። ኣየናዩ እቲ ሄት ስፒች፣ ኣየናዩ እቲ ዘይኮነ ረቂቕ እዩ፣ ተሓላለኸ እዩ። ኣብ ውሽጢ ከዓ ሞያ ከዓ ይብለይ፣ እቲ ሊጋል ወይ ድማ ሕጋዊ ኣንፈት ወይ ድማ ሕጋዊ መዳይ ናይቲ ትርጉም ክሳብ ክትገብሮ። ብሓፈሽኡ ግን እቲ ማሕበራዊ፣ ኣብ ገገሊኡ ድማ ብሕጋዊ ዝትንክነ ነገር ክዛረብ ተኮይነ፣ ናይ ፅልኢ ዘረባ ዝበሃል ብመሰረት ናይ ሓደ ሰብ ወይ ድማ ናይ ሓደ ጉጅለ ዓሌት፣ ሕብሪ ቆርበት፣ ፆታ፣ ሃይማኖት፣ ስንክልና፣ ኣተዓባብያ እተመስረተ፣ ኣብዚ መሰረት ገይሩ ዘቋናፅብ፣ ዘነኣእስ፣ ዘስተናዕቕ፣ ዘናሹ፣ ካብኡ ሓሊፉ ድማ ነዚ ግሩፕ እዚ ወይ ድማ ነዚ ጉጅለ እዚ ወይ ነዚ ውልቀ ሰብ እዚ ናብ መጥቃዕቲ ወይ ድማ ናብ ሓደ ኣንሴፍ ወይ ድማ ዘይውሑስ ስፊር ወይ ድማ ዓንኬል ዘእቱ ዓይነት ዘረባ። ኣይኖ ብዙሕ ነገር ተንኪየ ኣለኹ። ብሓፂሩ ግን ካብቲ ንስኻ ዘይመረፅካዮም ነገራት ወይ ድማ ክትቅይሮም ዘይትደልዮም ነገራት ከም በዓል ሃይማኖታዊ እምነት፣ ፖለቲካል ኣቃውማኻ በዚ መሰረት ተበጊሶም ፅልኢ ወይ ድማ ኣብ ሓደ ምስሊ ኣብ ሓደ ስእሊ ኣእትዮም ንዕኡ ዘናሽውን ዘስተናዕቕን ካብኡ ሓሊፉ ድማ ዘፈራርሕን ዘጉባዕብዕን ካብኡ ሓሊፉ ድማ ናብ ሓደጋ ዘውድቕን ዓይነት ዘረባ እዚ ናይ ፅልኢ ዘረባ። ከምቲ ዝበልኮ እቲ ሕግታት ካብ ቦትኡ ናብ ቦትኡ ናብ ቦትኡ ይፈላለዩ። ናይ ኤውሮጳ ፍኹስ ይብል መስለኒ ናይ ኣሜሪካ ክትዕቅኖ ከለኻ። ናይ ኣሜሪካ ንኣብነት ናይ ናዚ ግሩፕ ክግበር ይከኣል እዩ ኣብ ኣሜሪካ። ኣብ ኤውሮጳ ኣብ ገለገለ ዓድታት ክገብርዎ ኣይክእሉን። እቲ ፈርስት ኣመንድመንት ራይት ዝበሃል ኣለና ኣብ ኣሜሪካ ኣዝዩ ረቂቕ ዝኾነ ብመዐቀኒ ናይ ትክስታይ። ነዚ እንዳዕለልኩ ክዛረብ ከለኹ ምስ ሓደ ናይ ሕጊ ምሁር ዓርከይ ግን ዘገርም ሓቂ ነጊሩኒ። እሱ ድማ ኣብ ዓድና ኣብ ሕጊ እንዳባ እዞም ኩሎም ዳርጋ ኩሎም ሕጊ እንዳባ ኣንበስቲ ገለባሎ ሕጊ ለጎጭዋ ተበሳጭዋ ትገመመለጋ እዞም ብምሉኦም ዳርጋ ብምሉኦም እቶም ሕጊ እንዳባ ኢሉኒ ኣብቲ ናታቶም ሕጊ እዚ ብኣፉ ዝዕምፅ ኣብ ኣፉ ዝዕምፅ ዝብል ሕጊ ኣሎ። መቕፃዕቲ ከ ኣሎ። ጠቢብ፣ ባርያ፣ ኣድጊ፣ ዓርፋፍ፣ ቆርፋፍ፣ ውርንጫ፣ ቡዳ፣ ናህባይ እዞም ኩሎም እዚኦም ብሽም ጠቒሶም ከምዚ ኢሉ ኣብ ካልእ ዝተዛረበ እዚኦም ሕጂ ብምሉኦም ኣብቲ ዓሌት ኣብ ሕብሪ ቆርበት ኣብ ኣተዓባብያ ኣብ ቴክስቸር ወይ ድማ ኣብቲ ድሕረ ባይታኻ ኣብኡ ዝተመርኮሰ ዓይነት ፀርፊ ዝፀርፍ ይኽሕስ። ገሊኡ ኣድጊ ይኽሕስ፣ ገሊኡ ብዕራይ ይኽሕስ፣ ገሊኡ 50 ቅርሺ ይኽሕስ። 50 ቅርሺ ብቲ እዋን እቲ ብዙሕ እዩ ነይሮም ምስ በለኒ ሲ ብዘይ መጠን ገለ። ስለዚ ኣብ ዓድና እውን ነይሩ እዩ። ሕጂ መዓስ ከም ዝጠፍአ ኣይፈልጥን። ኣብ ኤውሮጳ እውን ኣሎ እዩ፣ ኣብ ኣሜሪካ እውን ኣሎ እዩ። ብመሰረቱ ግን ከምዚ ገይረ ገልፆ ፍትን ናይ ፅልኢ ዘረባ። የቐንየልና ክብረኣብ። ናባኻ ሳምሶም ሓወይ። ኣይ ካብዚ ክብረኣብ ዝተዛረበ እኮ ዝውስኸሉ ዘሎ ኣይመስልን። ዳርጋ ክብሪ ፅቡቅ ገይሩ ገሊፅዎ ኣሎ። ሕጂ እቲ ዘረባ ፅልኢ፣ ፅልኢ ዘረባ ወይ ድማ ናይ ፅልኢ ዘረባ ከምዚ ክብሪ ድበሎ ያው እቲ ሽሙ እውን ከም ዝሕብሮ ዘረባ እዩ። ኣብ ካልእ ቁርብተይ እንታይ ዝውስኹ ከዓ ይመስለኒ ከምዚ ብፅሑፍ እውን ክኸውን ይኽእል፣ ከምዚ ብኣርማ which is symbol ንብሎ ማለት እዩ፣ ወይ ከዓኒ ብምልክት እዚ ጌስቸር እውን ዋላ ብኣፍካ ተዘይተዛረብካስ ግን እዚ ብምልክት እትዛረቦ። ንምሳሌ ሕጂ ከምዚ ክብሪ ድበሎ ኣብ ጀርመን እንተ ደኣ ከይድካ ናይ ናዚ ምስሊ ወይ ድማ ናይ ናዚ ኣርማ ክስታ ክትገብር ክትጥቀም ከተልዕል ኣይፍቀድን እዩ። ሕጂ እቲ ናይ ፅልኢ ዘረባ ዋላ እኮ ዘረባ ዋላ እንተበልናዮ ግን ካብ ዘረባ ሓሊፉ ናብ ፅሑፍ ክኸይድ ይኽእል፣ ናብ ኣርማ፣ ናብ ምልክት ገፁ እውን ክኸይድ ይኽእል እዩ። I think ካብዚ ናይ ክብሪ ዝተምሃርኳ እቲ ኣብ ዓድና ዝነበረ ሕጊ ብጣዕሚ ብጣዕሚ እዩ ዝገርም። Hopefully ኣምላኽ ዕድመን ጥዕናን ሂብና ኣምላኽ ከዓ ደጊፍና ሲ ናብቲ ዝነበረና ክብርታት ኣቢልና እንምለሰሉ ንዕኡ እንደገና ሪክሌም እንገብረሉ ኣጋጣሚን ግዜ ንህልወና ኸውን። እንተ ሕጂ ወሪድናዮ ዘለና እንታይ ኢና ክንብሎ ሞራላዊ ውድቀት ድዩ ዋላ ኣብቲ ሕብረተሰብና እቲ ሕብረተሰብና ወሪድዎ ዘሎ ደረጃ ኣዝዩ ኣዝዩ ትሑት ምዃኑ I think ብዙሕ ከምዚ ክግለፅ ዘድሊ ኣይመስለንን። ምክንያቱ ኩላህና ንሪኦን ንሰምዖን ስለ ዘለና። ብሓፈሻ ግን እቲ ናይ ፅልኢ ዘረባ ናይቲ ሰብ ናይ ዝኾነ ሰብ ናይ ሰብ ይኹን ናይ ጉጅለ ዋላ እውን ብሃገር ደረጃ ተደኣ መፂና ናቱ ሰብኣዊ ክብሪ ዘቋሽሽ ክኸውን ከሎ እቲ ክብሪ ዝበሎ ክደግም ስለ ዘይደለኹ እየ። እቲ ምቆሻሽ ምንኣስ ገለ ዝበሎ ማለት እዩ። ግን ብሓፈሻ ናይቲ ሰብ ሰብ ብፍጥረቱ ክቡር ሰብ እዩ። ከምዚ ብፍላይ ከዓኒ ናህና ሕብረተሰብ ናብ ሃይማኖት ዝዛዘወ ኣካይዳ ወይ ድማ ኣጠማምታ ስለ ዘለዎ ናይ ሰብ ክብሪ ከነረድእ ከለና ብዙሕ ንሽገር ኣይመስለንን። ብምስሊ ኣምላኽ ብምስሊ ኣርኣያ ስላሴ ዝተፈጥረ ኣዝዩ ኣዝዩ ክቡር እዩ ሰብ። እቲ ዝበዝሕ ከዓኒ ኣባና ዘሎ እቲ ምሳና ዘሎ ከዓ ከምዚ ባዕልና ብምርጫና ዝኣተናዮ ኣይኮነን። ኣነ ሕጂ ኤርትራዊ ኮይነ ክውለድ፣ ጸሊም ኮይነ ክውለድ፣ እዚ ዘለኒ ቁመት ዘለኒ መልክዕ ሃሊኒ ክውለድ፣ ካብኡ ሓሊፉ ዋላ ካብኡ ናብኡ እውን ኣብዚ እዋን እዚ ጨጉሪ ዘይብለይ ምዃነይ ንገዛእ ርእሱ፣ which is ካብቲ ሓደ ኩሉ ግዜ ንክብሪ ክሪኦ ከለኹ ጨጉረይ ስለ ዝዝክር እየ ናብ ጨጉረይ ገፀይ ከይደ። ኣይገርምን፣ ንሱ ካባይ ይዓቢ ከሎ ስቲል ጨጉሪ ኣለዎ። ብዝኾነ ሕጂ ሰብ ግን ነዚ ኣነ መሪፀ እየ፣ መሪፀ ዘይኮንኩስ ምሻሎ ብኸምኡ ኣባይ ዝመፀ ነዚ ሰብ ሪኡ ከቋሸኒ ከሎ ወይ ድማ በዚ ከቃልለኒ ክፍትን ከሎ፣ እቲ ሰብኣዊ መሰለይ ወይ ድማ እቲ ሰብኣዊ ክብረይ ክቕንጠጥ ክፍትን ከሎ ከምዚ ንብሎ ዘለና ሄት ስፒች ይበሃል። ከምዚ ክብሪ ድበሎ ኣብ ኣሜሪካ እቲ ሕጊ ኣንለስ እቲ ትዛረቦ ዘረባ ናዕቢ ዘለዓዕል፣ ዝጉስጉስ ወይ ድማ ዝቕስቅስ ክሳዕ ዘይኮነ ግዜ እቲ ናትካ ናይ ዘረባ መሰልካ ወይ ድማ ናፃ ናይ ምዝራብ መሰልካ ብከምዚ ክብሪ ዝበሎ በቲ ቀዳማይ ምምሕያሽ ፈርስት ኣመንድመንት ንብሎ፣ ፈርስት ኣመንድመንት ራይት ዝበሃል ብኡ ሕልው እዩ። ኣይ ቲንክ በዓል ካናዳ፣ በዓል ኣውሮጳ ኣለዎን ሕጊ መስለኒ ሄት ስፒች ክስታይ ዝገብር፣ ዝቆፃፀር። ግን ስቲል ከም ዝበሎ ክብሪ እቲ ክስታይ እቲ ደረት ብጣዕሚ ክስታይ እዩ። ኣየናዩ ሓደ ሓደ ግዜ ኣየናዩ እቲ ናይ ፅልኢ ዘረባ ወይ ድማ ኣይኮነን ክስታይ ክትገብረሉ ክትፈላልየሉ ብጣዕሚ ዘሸግር ክኸውን ይኽእል እዩ። ግን ብሓፈሻ ግን ከምዚ ዝበልናዮ ናይቲ ሰብ ብሓፈሻ ሰብኣዊ ክብሪ ዝቐንጥጥ ክኸውን ከሎ ግን እቲ ናት ዝበልናዮ ሄት ስፒች ክንብሎ ንኽእል። ናይ ብሓቂ ብፍላይ ክብሪ ኣብ ዘለዓልካዮ ሲ ናይ ብሓቂ እቲ ክብርታትና እቲ ናይ ኣቦታትና ዝነበረ ሕግታት ማዕረ ክንደይ ንቑሓት ከም ዝነበሩ ኢኻ ተዘኻኽረና ዘለኻ እሞ ይቐኒልና ናይ ብሓቂ። መቸም እቲ ጠንቅታት ብዙሕ እንድዩ ክኸውን ዝኽእል። ከም ናይ ስነ ኣእምሮ ተመክሮ ዘለኩም፣ እዚ ከምዚ ዓይነት ሰብሲ ኣብ ከምኡ ዓይነት ዝተዋፈረ ብስነ ኣእምራዊ ሽግር ስለ ዘለዎ ድዩ ወይስ እቲ ናቱ ሰብኣውነት ስለ ዘጥፍአ ድዩ? ከመይ ዓይነት ዝኣመሰለ ሰባት እዮም ናብ ናይ ከምኡ ዓይነት ዝዋፈሩ፣ ኣብ ፅልኢ ዘረባ ተዋፊሮም ዘወዓውዑ፣ ንሰብ ከነኣእሱ፣ ንሰብ ከፀልሙ ዝፍትኑ? ምናልባት ሰባት ሲ ብውሕጅ እዮም በቃ ከምዚ ኢሉ ሰብ ኢሉ ይምልስ ኣሎ። So እቲ ምምላስ እውን ነቲ ጥዑይ ሰብ ትብሎ ዘለካ ወይ እውን ኖርማል ዝኾነ ሰብ ዘገሃህሮ፣ ምልስ ኢሉ ንክሓስብ ሲ እንታይ ኢልና ኢና ክንምክሮ ዘለና? እንታይ ዓይነት ሰባት እዮም ከምኡ ኢሎም ክምልሱ ከለስ ንስኻ እንታይ ኢኻ ክትገብር ዘለካ? ናባኻ ክብሪ ሓወይ። ሕጂ ከዓ ናባይ እያ። እዞም ሰባት ከመይ ዝበሉ? ያ ብርትዕቲ ሕቶ እያ ንክትምልሳ። ምክንያቱ ኣብ ብዙሕ መድረኻት ብዝተፈላለየ መልክዕ ክትትንተን ትኽእል እያ መስለኒ። እቲ ኣተሓሳስቦም ወይ ድማ ሜንታሊቲኦም ግን እንታይ እዩ? ንሕናን ንሶምን ዝብል ሜንታሊቲ እዩ ዘለዎ። እዚ ንሕናን ንሶምን ሜንታሊቲ ከዓኒ እንተ ደኣ ገፊሑ፣ እንተ ደኣ እናገፍሐን እቲ ስኮፕ ወይ ድማ እቲ ዓውዲ እናግፋሕካ፣ ናብ ፖለቲካዊ መልክዕ እናወሰድካ፣ ኣፅዋር እንተ ደኣ እናዕጠቕካ፣ ካብኡ ሓሊፉ ድማ ኒክሊያር ቦምብ ገለመለ እናኸደንካ እንድሕር ኬድካ፣ ልክዕ ካልኣይ ውግእ ዓለም ወይ ሳልሳይ ውግእ ዓለም በዚኣ እያ ትመፅእ። ንኩናት ናዚ፣ መጀመርያ ናዚ ወይ ድማ ሂትለር ስለምንታይ እዩ ከም ሄት ስፒች ተቆፂሩ እንተ ደኣ ኢልና ኮይና፣ መጀመርያ ዝገበራ እንታይ እዩ? ንሕናን ንሶምን ኢሉ ይኸድ። እዚ ኣርየል ዝበሃል ዓሌት እዚ፣ እዚ ፍሉይ እዩ። እዚ ዓሌት እዚ ድማ እዩ ነዛ ዓለም እዚኣ ክስታ ክገብራ፣ ነዚ ዝፃባእ ዘበለ ዓሌት፣ ነዚ ዓሌት እዚ፣ ነዚ ዘርኢ እዚ ዝፃባእ ዓሌታት ኣለዉ ኣብ መንጎና። ካባታቶም ኣይሁድ እዮም። እሶም ክጠፍኡ ኣለዉ እቶም ተፃባእቲ። እቶም ካልኦት ድማ ኣብዚ ዓሌት እዚ ክግዝኡ ወይ ክምለኹ ኣለዉ ዝብል መንፈስ ሒዙ እዮም። ሕጂ ኖ ኖ፣ ብካልእ ዓሌት ከም ሰቡ ዘይኮነ፣ ንሕና ናትና ንገብር፣ ንሶም ከዓ ናቶም ይገብሩ ዝብል ሰብ ግን እናወሓደ ከይዱ። ምክንያቱ ከምዚ የሳሕየካ እዩ ትኸውን። ንስኻ ዓሌት፣ ንስኻ እኮ ንዓኻ ዝመስሉካ እኮ፣ እዚ ዓሌት እዚ እኮ፣ እዚ ህዝቢ እዚ እኮ፣ እዚ ገለመለ እኮ እናተባህለ ኣብኡ ተጠርየ፣ ኣብኡ ክሳይ ዝኾነ ነገር መስመሩ እናሓለፈ እናሓለፈ ምስ ከደ፣ ካብ ንርእስኻ እትነባበረሉ ዓይነት ደረጃ ርእሰ ምትእምማን ወፂኡ ናብ ዕብዳን ወይ ድማ ናብ ንሕና ኢና ብሉፃት፣ ንሕና ኢና ፍሉያት፣ ንሕና ኢና ኩሉ ዞባ እዚ ኣያታት ወይ ስዩማት ናብ ዝብል ገፁ እንድሕር ከይዱ በቲ ሓደ ወገን፣ ወይ ድማ ቅርሕንቲ ሓደ ዓሌት ወይ ድማ ሓደ ህዝቢ ወይ ሓደ ጉጅለ ኣንፃር እቲ ሓደ ካልእ ጉጅለ ቅርሕንቲ እንተ ደኣ ኣሎ ኮይኑ፣ እሞ ሕነ ናይ ምፍዳይ ነገር እንተ ደኣ ኣሎ ኮይኑ ከዓ ነዚ እናሓኸኽካ ከተትስኦ ትኽእል ኢኻ ማለት እዩ። ስለዚ እዞም ሰባት እዚኦም መጀመርያ ግዳያት ናይ ዓበይቲ ቴክኖክራት ወይ ድማ ናይ ዓበይቲ ሰኣልቲ ሃንደስቲ ናይዚ ስእሊ እዚ፣ ምክንያቱ በቲ ዓሌቶም በቲ ክስታዮም ስለ ዝመፁ። ካልኣይ ግን ነቲ ኢንሴኪሪቲ ወይ ድማ ነቲ ናይ ዘይውሕስነት ኣብቲ ዓሌትካ ወይ ድማ ኣብቲ መንነትካ ንዕኡ ወይ ድማ ብዛ ትዕቢት ንዕኡ እዮም ዝሓቁኻ፣ ንዕኡ እናሓኸኸ እናሓኸኸ ክሳይ ዝገብረካ። ስለዚ ኣነ ካብ ካልእ ሰበይ እበልፅ just by virtue of በቲ ዓሌት፣ ብሕብሪ ገፀይ፣ ብመንነተይ፣ ብገለመለይ ክትብል ኢልካ ክትሓስብ ክትጅምር ከለኻ ካብ ርእስኻ ንላዕሊ፣ ካብ መጠንካ ንላዕሊ ትሓስብ ኣለኻ ማለት እዩ። ስለዚ ሓደ ተደመሮ ሓደ ተደመሮ ሓደ ድማ ንሕና ህዝቢ እዞም ዓዲ እዚኦም እኮ እናበልካ ከምኡ እናበለ እዩ ክስታይ ዝገብር። ስለ I don't know ምልሶ ኣለኹ ብቐጥታ ተኮይነ፣ ግን ኣብ ምንታይ እያ ትጅምር? ኣብ ውልቂ ሰብ ደረጃ እያ ትመፅእ። ኣነ እኮ ክስቶ ድክስቶ ድክስቶ ልዑል ዓሌት እየ፣ ካብቶም ልዑላት ዓሌታት እየ ኢልካ ክትጅምር ከለኻ ትቦቅል ብላ። ሽዑ ሄት ስፒች ኣይትመፅን እያ፣ ግን ካብኡ ተበጊሱ ነቶም ካልኦት እንዳንኣስካ ትኸይድ ኣለኻ ማለት እዩ። ምስ ኣንኣስካዮም ንዕኦም ዝኸውን ክስታይ ትኽእል። ኣብ ሩዋንዳ ሕጂ እቲ ሄት ስፒች እዩ ነቲ ኩሉ ሓደ ፍርቂ ሚልዮን 600,000 ኣብ ክልተ መዓልቲ ድዮም ገለ ዘእትዉ። እሱ ድማ እንታይ ገይሮም ብራድዮ እምበኣር እዞም ኮክሮች እዞም ድዱዕ ዓሌት ንፕሬዚደንትና ክስታይ ገይሮም፣ ኩልኻ ናይ ከምዚ ዓሌት ዝኾንካ ኣብ ገገዝኦም ኬድካ ነዞም ድዱዕ ዓሌት እዚኦም ከም ተጥፍኦም ተባሂሉ ማለት እዩ። ብምልእታ ድማ እታ ክስታይ ኮይና። እቲ ድዱዕ ዓሌት ግን ሽዑ ብሬድዮ ምፅእ ኢላ ክስታይ ዝመፀት ኣይኮነትን። እተዋደደ እተዋሃደ ዝነበረ ክስታይ እቲ ሄት ስፒች እዩ ኣዋዲድዎ ፀኒሑ ነቲ ቅንፀላን ነቲ ጥፋት ነቲ ጀኖሳይድ። ስለዚ መስረቱ ወይ ድማ ሃንደስቱ እቶም መራሕቲ እዮም፣ ዝበዝሑ ፖለቲካውያን መራሕቲ እዮም ዝምስርትዎ ኢለ ዝሓስብ። ኣብ መን እዩ ግን ዝዓልብ? ኣብቶም ኣነሲ ካብ ሰበይሲ በተዓባብያይ ብዓሌተይ ወላ በቲ መንነተይ ካብ ሰበይ ይበልፅ ዝብል ስምዒት ኣብኦም ዝያዳ ይዕንብብ፣ ኣብኦም ግራ ትረክብ ኢለ ሓስብ። I'm sure ሳሚ ኣዕሚቑ ክትንትና እዩ ነዚኣ። እቲ ኣቐዲምካ ምዝራብ ምኽሰቡ እኮ እዚ እዩ። ሽዑ ኣነ ኣብቲ ተረፍ ጥራሕ እዩ ዝህልወኒ ማለት ጨጨምኡ ምስ በልዐ። ኣብ ዳሕራይ ንዕኡ ይሃብዮ ብቻ። እዋ፣ no, I think ክብሪ ፅቡቅ ገይሩ ገሊፅዎ ኣሎ። ነቲ ዝበሎ ክስታይ ሳማራይዝ ክገብሮ ወይ ድማ ከምዚ ኣብ ሓደ ክሓቕፎ እንተዝፍትን እንታይ በልኩ፣ እዚ ሄት ስፒች ዝበሃል እንታይ ዘኽሕድ ኮይኑ ይስማዓኒ ወይ ድማ እንታይ ዲናይ ዝገብር ኮይኑ ይስማዓኒ። ቀዳማይ እቲ ምፅማም ዝበሃል፣ ቶለራንስ ዝበሃል። ምሻሎ ከምዚ ንሕና ኩሉ ሰብ ፍልልይ ኣሎ። ብብዙሕ ነገር ንፈላለ ኢና። ብቆርበትና ንፈላለ፣ በቲ ናህና ኣመፃፅኣና ንፈላለ፣ ብዘለና መልክዕ፣ ኮታ ዘይፈላለየና ነገር የለን። ካብኡ ናብኡ እውን ነብሲ ወከፍ ሰብ ክስታይ ስለ ዝበሃል፣ ፍሉይ ዩኒክ ስለ ዝበሃል፣ ሕጂ ነዚ ፍልልይና ክስታይ ነቲ ፍልልይና ክንፃወሮ ስለ ዘይንኽእል ወይ ድማ ነቲ ተፃዋርነት ዝበሃል ስለ ዘይብልና ወይ ድማ ንዕኡ ስለ ንኽሕዶ ዲናይ ስለ ንገብሮ እቲ መበገሲኡ ንሱ ክኸውን ይኽእል እዩ። እቲ ካልኣይ ከዓ እቲ ምትሕቁቃፍ ዝበሃል እቲ ኢንክሉሲቭነስ፣ ከምዚ ክብሪ ዝበሎ ገሊኡ ኣነ ካብዚ ይበልፅ ኢለ ስለ ዝሓስብ ኣብቲ ናቱ ዓንኬል ከእትዎ ኣይደልን እዩ። ስለዚ እቲ ምትሕቁቃፍ ዝበሃል ስለ ዝተርፍ ከምዚ ንብሎ ዘለና ብዛዕባኡ ዘነውር ዘረባ ወይ ድማ ንዕኡ ዘቋሽሽ ገለ ክዛረብ ብዙሕ ዘይእግሞ ወይ ድማ ዘይፅግሞ ይኸውን። እቲ ካልእ እቲ ፍልልይ ዝበሃል እቲ ፍልልይና ከነድንቕ ዘይምኽኣልና እቲ ዳይቨርሲቲ፣ መቸም በዚ ቋንቋ እንግሊዝ ዝብሎ our diversity is our beauty ዝብሎ፣ ከምዚ ሕብርሲ ኩሉ ሓደ ዓይነት ነይሩ እንተዝኸውን ክሳዕ ክንደይ ኣሰልቻዊ ምኾነ ነይሩ። ግን እቲ ቆርበት፣ ሕብሪ ቆርበትና፣ እቲ ናህና ኣመፃፅኣ፣ of course ሕጂ ማፃ ተዳ ኢልና ከይድና ከይድና መበቆልና ሓደ እዩ ክንብል ንኽእል ኢና፣ which is ኣዳምን ሄዋንን። ግን ካብኡ ናብኡ እቲ ንዛረበሉ እቲ ኤትኒክ ኦሪጂን ገለ ንብሎ ነገር ኣሎ እንዲ፣ ዋላ ኣብኡታት ገለ መፂና ክንፈላለ ንኽእል ኢና። ደፊኒትሊ ዋላ ኣብ ርሑቕ ከይድና ኣብ መጨረሻ ንራኸብ ዋላ እንተኾንና፣ ሃይማኖትና ዝተፈላለዩ፣ ፆታና ዝተፈላለዩ፣ ካብኡ ናብኡ እውን ገሊኡ ስንክልና ክህልዎ ክእል ኸውን፣ ሕዱር ሕማም ክህልዎ ክእል ገለ። ግን እቲ ፍልልይና ክስታ ክንገብሮ ዘይምኽኣልና፣ ንዕኡ ከነድንቆ ዘይምኽኣልና፣ ወይ ድማ እቲ ምፍልላይ ዝበሃል ወይ ድማ እቲ ብዙሕነት ዝበሃል ንዕኡ ዲናይ ክንገብሮ ከለና፣ እዚ ንብሎ ዘለና እዚ ሄት ስፒች ዝበሃል ብቐሊሉ ክበቁል ይኽእል እዩ። ሕጂ ካብኡ ናብኡ መቸም ኣብ ኣሜሪካ ብዙሕ ታሪክ ሰሚዕና ኣለና፣ ካብ ናይ ባርነት፣ ካብ ናይ ስሌቨሪ ጀሚርና ማለት እዩ። ሕጂ ንምንታይ እቲ ዋላ ናይ ኣሜሪካ ኮንስቲቱሽን እቲ ቅዋም ስፐሲፊካሊ ንፀዓዱ ዝተፃሕፈ እንድዮም ዝብልዎ። ሕጂ ኣብኡ ዋላ ነቶም ካልእ ሕብሪ ዘለዎ ወይ ድማ ካልእ መበቆል ዘለዎም ሲ ከም ሰለስተ ርብዒ ድዮም ሰባት ድብልዎም ነይሮም ክብሪ ወይስ ከምኡታ ነቶም ካልኦት ሰባት ሲ ያ ትሪ ፊፍዝ ኦኬ ኢሎም እዮም። እዚኣቶም ሲ ሙሉኣት ሰባት ኣይኮኑን ይብልዎም ነይሮም። ሕጂ እቲ ኮንስቲቱሽን ክወፅእ ከሎ ሲ እዚ ሕጂ ሊበርቲ ፎር ኦል ገለገለ ዝበሃል ሲ ንዕኦም ከም ሰብ ይቆፅርዎም ስለ ዘይነበሩስ ኣብቲ ኮንስቲቱሽን ዝበሃል ሲ እትው ኣይነበረን። ሕጂ ካብኡ እቲ ኩሉ ግዜ ንብሎ ዘሎ እቲ ዋይት ሱፕረማሲ ገለ ዝበሃል ንሳቶም ዝገበርዎ እከይ ነገር ገለ ክንሪኦ ከለና እሱ ምስቲ ሄት ስፒች እንድዩ ክሳይ ዝኸውን ዝቁፀር። ሕጂ ካብዚ ንብሎ ዘለና እቲ ብዙሕነት ከተድንቕ ዘይምኽኣል፣ እቲ ተፀዋርነት ዘይምህላው፣ ካብኡ ናብኡ ከዓኒ which is ብሓፈሻ ክንጥቕልሎ ከለና እቲ ኣመር መሰል ናይ ወዲ ሰብ ክስታክ ንዕኡ ኢምብሬስ ክትገብር ዘይምኽኣል ምሻሎ ነብሲ ወከፍ ሰብሲ መሰል ኣለዎ ክንብል ዘይምኽኣልና። ዋላ ኣብታ ናይ ክብሪ ናይ ሂትለር ዘምፅኣ ክስታይሲ ዘምፅኣ ምሳሌስ ሂትለር መቸም 6 ሚልዮን ዝኾኑ እስራኤላውያን ጠፊኦም ኣለዉ። ግን እቲ ክጅመር ከሎ ሂትለር ንእስራኤላውያን ክገልፆም ከሎ እንታይ ኢሉ እዩ ዝገልፆም ነይሩ? ናይ ሕብረተሰብ ዓባይ ሰዓል፣ ቱበርኩሎሲስ ድዩ ዝበሃል? ኣብ ገሊኡ ከዓኒ ሳብ ሂማን ፍርቂ ሰብ ኢሉ እዩ ዝገልፆም ነይሩ። ሕጂ እቲ ክስታይ እቲ ነቲ ካልእ ሰብ ክስታይ ከማኻ ክትሪኦ ዘይምኽኣል ወይ ከዓ ከምዚ ንብሎ ዘለና ክትሓቕፎ ዓቕሚ ክትስእን ከለኻ እቲ ፍልልይካ ንዕኡ ኣክንዲ ተድንቆ እቲ ፍልልይካ ከም ክስታይ ክትጥቀመሉ ከለኻ፣ ከም ምልዓልን ከም ምንኣስን ክትጥቀመሉ ከለኻ፣ እዚ ንብሎ ዘለና እዚ ሄት ስፒች ብቐሊሉ እዩ ዝጥጥዕ። ግን ብድሕሪ እዚ ንብሎ ዘለና እቲ ተፃዋርነት ምጥፋእ፣ እቲ ክትሓቁፍ ዓቕሚ ዘይምህላው፣ እቲ ንብሎ ዘለና እቲ ፍልልይ ከተድንቕ ዘይምኽኣል፣ ሰብ መሰል ከም ዘለዎ መሰሉ ከተኽብረሉ ዘይምኽኣል፣ ብድሕሪ እዚ ኩሉ ግን ከምዚ ክብሪ ዝበሎ ተገሊኡ እቲ ርእሰ ተኣማንነት ዘይምህላው፣ ኢንሴኩሪቲ ንብሎ ማለት እዩ። ካብኡ ናብኡ ከዓኒ እቲ ፍርሒ ምሻሎ እቲ ገሊኡ መቸም ኣዝዩ ተባዕ ገለ እንዲ ዝመስል ወይ ድማ ክብል ከሎ እቲ ዝብሎ ከም ንገዛእ ርእሱ ከም ፍሉይ ከም ብሉፅ ገይሩ እንድዩ ክቐምጣ ዝደሊ። ግን ከይድካ ከይድካ ኩዒትካ ኩዒትካ ኣብ ውሽጢ ግን እቲ ፍርሒ ዝበሃል ትረኽቦ፣ ከምዚ ዶሚኔት ከይገብሩና ወይ ከዓ ነቲ ናህና ቦታ ክስታይ ከይገብርዎ፣ ንዕኡ ከይወስድዎ ገለ ዝብል ኣብ ውሽጢ ሲ ክስታይ ኣሎ፣ እቲ ፍርሒ ኣሎ። እቲ ፍርሒ ተኸዓ ከም ዝመስለኒ ናብዚ ንብሎ ዘለና ሄት ስፒች ናብ ናይ ፅልኢ ዘረባ ኣቢሉ ነቲ ሰብ ክስታይ ዝገብሮ፣ ዝጉስጉሶ ወይ ድማ ዝኽብክቦ። ናይ ብሓቂ የቐንየልና። ተዓዘብትና ኣብ ኮመንት ይፅሕፉ ኣለዉ። ወለዶ ወይ ዓሌት ስመይ ዘይተፀበ ብ320 ቅርሺ ይኽሕስ ካብ ሕጊ ለጎ ጭዋ ኢሉ ዳንኤል ኣልባዝ ይፅሕፈልና ኣሎ። ዮዲት ሃይለ፣ God, the guy is complaining about his hair loss. ናባኻ ያስምፆ። ናይ ኣቦታትና ሕግታት እዮም ወሲዶሞ። ስለዚ እቲ ቀደም ኣቢልካ ብዝዛረብካዮ ክብረ ኣብ ሓወይ፣ ሰባት እውን ኣብዚ ይድግፍዎን ኣቦታትና ማዕረ ክንደይ ንቑሓትን ልዕሊ እቶም ጸዓዱ ሕጂ ጽሒፎም ናቶም ሕጊ ዝለበሰ ይመስለና ዘሎ፣ ብፍላይ ኣብዚ ስደት ዘለና። ናይ ኣቦታትና ሕጊ ግን ቅድሚ ዓለም ምባላ ከም ዝነበረ ኢኻ ዘኻኺርካና እሞ የቐንየልና። ኣብዚ ሕጂ ግን ብዙሕ ግዜ ንሪኦ ዘለና ብፍላይ ከዓ ኣብ ሕብረተሰብና ኣብ ብፍላይ እዚ ቲክቶክ፣ ፌስቡክ፣ ዩቱብ ብብዝሒ እንዲና ንሕና ንጥቀም። ኣብኡ ኸ እንታይ ዝረአ ኣብቲ ዋላ ኣብቲ ናትካ ህይወታዊ እቲ ፕራይቬት ህይወትካ ብሓዳር ኣብ ሓዳር ክበኣሱ ይኽእሉ፣ ብዕርክነት፣ ብምሕዝነት፣ ካብኡ ሓሊፉ ናይ ምፍርራሕን ናይ ፅልእን እዮም ኣብቲ ሕብረተሰብና ከም ልሙድ ኮይኑ እዩ ዘሎ። በቃ ሶሻል ሜድያ ወፂኻሲ ንሰብኣይካ ምፅራፍ፣ ንሰበይትካ ምፅራፍ፣ ንዓርክኻ፣ ንመሓዛኻ፣ ንዘመድካ፣ ንሕብረተሰብካ ማለት እዩ። እዚ ሲ እንታይ ኢና ከመይ ጌርና ኢና ክንቃፃፀሮ ዘለና ንሕና ከም ሕብረተሰብ? ከምዚ ዝኣመሰለ ክቡር ሕጊ፣ ክቡር ባህሊ እንድሕር ነይርና ኮይኑ፣ ዓገብ ዝብል ዘሎ ከዓ ኮይኑ ኣይስምዓናን። ኣብ ሰዓት እዚ ዋላ ኮመንት ክትፅሕፎ ከለካ ነዛ ደይ ትጠቅም ናይ ሓዳር ብጌጋ ዝኾነ ነገር ዝተዛረበት፣ ነዚ ብምልኦም ኣወዳትና ብብዝሒ ትደጋገም ዘላ ዘረባ ክሰምዓ ከለኹ ጆኖሳይድ ክትገብሩ፣ እታ ጆኖሳይድ፣ ጆኖሳይድ፣ ጆኖሳይድ ትብል ዘረባ ብብዝሒ እሞ ከዓ እቲ ዝዝረብ ዘሎ ወይ ከዓ እቲ ፅልኢ ከዓ ኣብ ናይ መዓልታዊ ህይወትና ብሓዳር ናይ ምሕዝነት ናይ ቆልዑ ከምዚ ጌራ ከምዚ ውፅያ ምስ ክስቶ ከይዳ ከሎ እቲ ዘረባ ከሎ ናብ ካልእ ነገር ሽፍት ትገብር እቲ ፅልኢ ማለት እቲ ዝወፅእ ቃላት። ስለዚ እስከ እንታይ ክምኽሩና ትኽእሉ ብፍላይ ከዓ ንመንእሰያትና? ሳምሶም ሓወይ ናባ። I think እዛ ሕቶ እዚኣ ብፍላይ ኣብ ናህና ሕብረተሰብ ብጣዕሚ ኣገዳሲት ሕቶ ምበልኳ። ብፍላይ ከዓኒ እቲ ዘሎ ሃዋሁ፣ እቲ ንሪኦ ዘለና፣ ኣብ ፀፅባሕ ንሪኦ ዘለና፣ ንሰምዖ ዘለና፣ እቲ ገሊኡ ንእዝንኻ ዱድ ዘብል ሃዋሁ፣ እቲ ገሊኡ እቲ ዘረባ ኣነዋሪ ምዃኑ ጥራሕ ዘይኮነሲ እቲ ንሱ ክፈጥሮ ዝኽእል፣ እንታይ ክንብሎ፣ እሱ ክፈጥሮ ዝኽእል ሳዕቤን ንገዛ ርእሱ ሕጂ ከምዚ ክንብሎ ፀኒሕና ኢና። ኣብ ቱስን ሁትስን ዝተገብረ ናዕብሲ ብዘረባ እዩ ጀሚሩ። እቲ ዘረባ ከዓ ነቲ ናይቲ ሰብ ስምዒት ስለ ዝቕስቅስ ነቲ ሰብ ናብ ዘይተደለየ ነገር ክደፍኦ ክኢሉ ማለት እዩ። እቲ ኣብዚ ዘበን እዚ ኣብ ዘለናዮ ምዕባለ ወይ ድማ ኣብ ዘለናዮ ክፍለ ዘመን ነዚ ሄት ስፒች ንብሎ ዘለና ክሳይ ዝገብሮ፣ ናይ ብሓቂ ኣፀጋምን ኣሰካፍን ዝገብሮ እቲ በፂሕናዮ ዘለና ናይ ቴክኖሎጂ ሌቨል እዩ። ብፍላይ ከዓ ከም ዝበልክዮ እቲ ሶሻል ሜድያ እዩ። ቀደም ምናልባት ሰብ ዋላ ንኣምላኽ ተዘይፈርሐ ንገፅ ሰብ ፈሪሑ ወይ ድማ ንገፅ ሰብ ተሰኪፉ እቲ ካብቲ ክብሎ ዝደሊ ዝነበረ ዝቁጠብ ነይሩ ክኸውን ይኽእል እዩ። ደፋር ተዘይኮይኑ ማለት እዩ። ከምዚ ንብሎ ዘለና ከዓ ሕጊ ስለ ዝነበረ እቲ ባህልና እውን ከምዚ እዚ ነውሪ እዩ፣ እዚ ከምዚ ኣይግበርን እዩ ዝብል ክሳይ ስለ ዝነበረ ኣብ ከምኡ ዓይነት ሕብረተሰብ ስለ ዝዓበና እቲ ሰብ ካብ ምባል ተጓእ ዝብል ነይሩ ክኸውን ይኽእል እዩ። ሕጂ ግን ሰብ ንክብል ገፁ እውን ከርኢ እውን ኣየድልዮን እዩ። ድሕሪ ኮምፒተር ኮይኑ ስእሊ ዘይብሉ ወይ ድማ ስእሊ ቀይሩ ወይ ከዓ ሽሙ ቀይሩ እቲ ክብሎ ዝደሊ ኣዝዩ መርዛም ዝኾነ ዘረባ ክብሎ እቲ ሰብ ኣይስከፍን እዩ ዘሎ። ስለ ዝኾነ ድማ ነገራት ኣክን እንዳፀበቐ ዝኸይድ ያው ብዙሕ ነገር እንዳኸፍአ እዩ ዝኸይድ ዘሎ። ካብኡ ናብኡ ከምቲ ዝበልክዮ እቲ እንታይ ዝበሃል እቲ ተሃዲደ ምቅላዕ ዝበሃል እቲ ብእንግሊሽ ክስታይ ዝብልዎ ብላክ ሜይሊንግ ዝብልዎ፣ ንሓደ ሰብ ብዝገበሮን ብዘይገበሮን ክስታ ክትገብሮ ክትፍትን ከላ ክትጥቅኖ፣ ሽሙ ከተኽፍእ፣ ኣብ ነገራቱ ኣብ ሓፋሽ ወይ ከዓ ኣብ ፓብሊክ ኣውፂኻ ሸይም ንክትገብሮ ከተስተሓፍሮ፣ እቲ ሸይሚንግ ካልቸር ወይ ድማ ሸይም ካልቸር ዝበሃል፣ ሸይም ካልቸር እቲ ናይ ባህሊ ምስትሕፋር ዝበሃል ካብ ዝኾነ ግዜ ምናልባት ዳርጋ እቲ ፍርቂ ዕድሜና እኮ ሕጂ ሓሊፍናዮ ንኸውን ኢና። ኣብ ክንዓቢ ከለና ርኢናዮ ዘይንፈልጥ፣ ሰሚዕናዮ ዘይንፈልጥ፣ ሕጂ ከም ልሙድ ዳርጋ እቲ ገሊኡስ ከምዚ ዝተኸነ ኮይኑ እውን ይስማዓካ። ከምዚ ስቕ ኢሉ ከምዚ ኖርማላይዝ ዝኾነ እቲ ቀደም ምሻሎ ኖ ኖ ከምዚ ተሓቢእኻ ኢኻ ትብሎ፣ እዚስ ሰብ ከይሰምዓካ ኢኻ ትብሎ ዝበሃል ዝነበረ፣ ሕጂ ግን ምሻሎ ሶ ኢሉ ስለ ዝተደጋገመ ኣብ ሓሳብ እቲ ሰብ ከዓኒ ስለ ዝሰኸነ እቲ ሰብ በቃ ከም ድሌቱ ክብሎ፣ ከም ድሌቱ ክዛረቦ፣ በቃ ከም ስኽፍ ወይ ድማ ተጓእ ዘይብል ኮይኑ። ብፍላይ ከዓ እቲ ዝኸፍአ ነገር ከዓ እንታይ እዩ? እቲ ከምፅኦ ዝኽእል ሳዕቤን ኣብ ግምት ከየእተኻ ወይ ከዓኒ ንዕኡ ሸለል ኢልካ ኣፍካ ዘዘሃበካ ኣብ ልዕሊ ዝኾነ ሰብ ምዝራብ ምናልባት ብሕጊ ከተረኻኽበሉ ነቲ ሰብ ዘይከኣል ክኸውን ይኽእል እዩ። ከም ዝበልናዮ እቲ ናይ ሕጊ ነገር እውን ክስታይ ስለ ዝኾነ፣ ብዙሕ ብለርድ ዝኾነ ነገር ስለ ዝኾነ፣ ግን ኣብቲ ሕብረተሰብ ከዓ ክስታይ ኮይኑ ከይበሃል፣ ኣብቲ ሕብረተሰብ ከዓ እቲ ሕብረተሰብ ፎእ ከይብሎ ወይ ድማ ከምቲ ቀደም ከይፅይኖ ከይግልሎ ገለ ከይበሃል ከዓኒ ኣብ ዘለናዮ ግዜ እቲ ሞር ሰብ ዝስማዕ፣ እቲ ብዙሕ ሰብ ዝዓስሎ፣ እቲ ብዙሕ ሰብ ህጉግ ዝብሎ፣ እቲ ብዙሕ ሰብ ንክሰምዖ ኢሉ የእዛኑ ዝኸፍተሉ ሰብ ዝበዝሕ ግዜ እቲ ነውሪ ዝዛረብ ሰብ እዩ። እቲ ኣነዋሪ ነገር እዚ እንታይ ኢና ንብሎ ብእንግሊሽ? ዲሮጋቶሪ ዲና ንብሎ? ኣነዋሪ ዝዛረብ ሰብ እንዳኾነ መፅኡ። ሕጂ ኣይ ቲንክ እቲ ሰብ ከዓኒ እቲ ገለገሊኡ ከዓኒ ከምኡ ምዃኑ ሪኡ ከዓኒ ሞር ድሸብዕ ከዓ ኮይኑ ይስምዓኒ። ቱ ቢ ኦነስት ከመይ ጌርና ኢና ክስታይ ንገብሮ፣ ከመይ ጌርና ኢና ነዚ ክንገትኦ ንኽእል ዝብል ፕሮባብሊ ፅኒሕ ኢልና ንዛረበሉ ንኸውን። ብግሊ ደረጃ ኣነ ዝገብሮ ነገር ተሃልዩ ዝበዝሕ ግዜ እዚ ከምዚ ምሻሎ ከምዚ ብዘይ ብፍኑ ብዘይተገትአ ኣእምሮ ምሻሎ ንሰባት ከየኽበረ ዝዛረብ ሰብ ዝበዝሕ ግዜ ኣብቲ ናተይ ገፃት ክመፅእ ብዙሕ ኣየፍቅደሉን እዩ። ንናተይ ስነ ኣእምራውን ስምዒታውን ጥዕናውን ክሕሉ ስለ ዘለኒ እዩ። ግን እቲ ኣብ ዘለናዮ ዘመን ግን ዝያዳ ኣሰካፊ ኮይኑ ከም ዘሎስ ምግላፁ ዘድልስ ኣይመስለኒ። Thank you። ደሓን እዚኣ ናይ ስነ ኣእምራዊ ናብ ኣእቱ ክንብል ኢና ምልስ ኢልና ናብ ክብሪ ሓወይ ናባኻ። ያ፣ እታ ኣብ ልዕሊ እቲ ሳሚ ዝበሎ ማለት እዩ፣ ኩሉ ተንቲንዎ ኣሎ። ቁሩብ ናይ ሶሻል ሜድያ ኣሉታዊ ተራ ምፅዋቱ ኣብዚ ናይ ፅልኢ ዘረባ ወይ ሄት ስፒች ግን ኣስምር ከብል ኣለና። ሓደ ዳርጋ ኩሉ ኣብ ኩሉ እዩ ዘሎ፣ ኣብ ኩሉ ካልቸርስ፣ ኣብ ኩሉ ህዝብታት ሶሻል ሜድያ ኣሉታዊ ተራ እዩ ዝፃወት ዘሎ። ስለምንታይ ከዓ ይመሲልኩም? ሓደ ካብቲ ቀንዲ ክስታይ ሶሻል ሜድያ ምእንቲ ንመክሰቦም ክብሉ እተን ካምፓኒስ፣ ንስኻ ሓንቲ ነገር ተደኣ ከፊትካ፣ ሓንቲ ነገር ተደኣ ርኢኻ፣ ንዓኣ ምስኣ ትተሓሓዝ እዮም ዝሰዱ፣ ኣልጎሪዝም ዝበሃል። ስለዚ ናይ ሓደ ህዝቢ ትፀልኦ ወይ ናይ ሓደ ነገር፣ ኣብ ሓደ ነገር ተደኣ ኢንተረስት ከም ዝኾንካ እንተ ደኣ ፈሊጡ፣ እቲ ሶሻል ሜድያ ካምፓኒ በቲ ንስኻ ክሊክ ትገብሮ ብምሉኡ ንዕኡ ዝመስል እዩ ዘምፅእ። ስለዚ ነቲ ሓንጎልካ መመሊሱ እንዳስከሮ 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 እና ኣብኩዖ እዩ ዝኸይድ። እቲ ዓለምሲ እሳ ጥራይ ኮይኑ ዝስማዕ። ነቲ ካልእ ሓሳብ፣ ካልእ ኦልተርናቲቭ ወይ ድማ ካልእ ኣማራፂ ሓሳባት ካባኻ እንዳረሓቐ እንዳረሓቐ እዩ። ስለዚ እናረሓቕካ ኢኻ ትኸይድ ማለት እዩ። ናብቲ ፅልእሲ መመሊስካ እናተሰኽተትካ እናተሰኽተትካ ኢኻ ትኸይድ። እዚኣ ንዕኦም ንቢዝነስ ኢሎም ዘምፅዋ፣ ንዓና ግን ከም ግዳይ ትገብረና ዘላ፣ ከም ኮንሱመርስ ወይ ተጠቀምቲ ናይ ሶሻል ሜድያ እዚኣ እታ ቀንዲ። ካልእ ስም የብሉን ናይቶም ዝሰዱ፣ ስም ወይ ድማ መንነቶም ብፌክ መንነት ክኣትዉ ክእሉ እዮም። ሕጂ ሓደ ምፅእ ዝበለ 10 መንነት ሒዙ፣ ተኽለ፣ ተወልደ፣ ኣድሓኖም፣ ዑስማን፣ ገለመለ ገለ ኢሉ 10 መንነት ሒዙ ብ10 ሽም ፅሒፉ ክዝርግሕ ይኽእል እዩ። ዝኾነ ዓይነት ነገር ክዝርግሕ መን ኢኻ ይትብሎን ኢኻ። እታ ዘረባ ግን በቲ ዘርጊሓ እሱ ንባዕሉ ሪሼር እንዳገበረ ከኹሳ ክእል እዩ ማለት እዩ። ቁፅፅር የብሉ፣ ኣውት ኦፍ ኮንትሮል። ካልእ ኣዝያ ካልእ ተሰክፈኒ ብዛዕባ ሶሻል ሜድያ ድማ እዚ ዓስቢ ኣለዎ። እንተ ደኣ ብዙሕ ተዓዚቦምኻ፣ ብዙሓት ተደኣ ርእዩኻ ከለዉ ኮይኖም፣ ከም ሳሚ ዝበሎ ድላይካ እናተፃረፍካ፣ ድላይካ ዘረባ እናተዛረብካ ከለኻ፣ እንተ ደኣ 500፣ 600 ገለመለ ብሓንሳብ ላይቭ ርእዩኻ ኣለዉ ኮይኖም፣ ሓደ እቲ ብዙሓት ርእዩኒ ኣለዉ ዝብል ስታይ ኣለካ እንዲ። ልዕሊኡ ግን ዋላ ናይ ሞኒተር ገንዘብ እውን ኣሎ፣ ኣብ በዓል ዩቱብ፣ ኣብ በዓል ገለ ብብዝሒ እቲ ዘሳተፈ እዩ። ስለዚ ከመይ ገይረ ሃመማ እክብ፣ ከመይ ገይረ ክሳይ ይገብር ኢልካሲ ዋላ ዝኾነ ይኹን ዓይነት ጓሓፍ ከተምፅእ እተባብዓካ። እዞም ሰለስተ እዚኦም ነቲ ናይ ፅልኢ ዘረባ መሊሶም ክሳይ ይገብርዎ፣ ነቲ የሀብትምዎ ወይ ድማ ጥጡሕ ባይታ ፈጥሩሉ ምህላዎም እዚኣ ክገልፃ ደልየ ኣብ ልዕሊ እታ ሳምንቲ ዝበላ። ክቡር ኣብ ሓወይ፣ ኣብዛ ናይ ኣልጎሪዝም ሲ፣ እሱ እዩ እቲ፣ I think፣ ኣብ ሕብረተሰብና ብዙሕ ዘይርዳእና ንምንታይ እዩ ዝመፀና፣ ዋላ ምናልባት ናይ ፅልኢ ደኣ ንዛረብ ኣለና ኮይና እምበር፣ ዋላ ደቅና እንታይ ይርእዩ ኣለዉ እንድሕር ፈሊጥና፣ ንሶም ዘብልዎ፣ ንሶም ቆልዑ ስለ ዝኾኑ፣ እታ ክሊክ ዝገበርዋ ተተመላሊሳ እያ ትመፅእ። እንድሕር ደኣ ናይ ፅልኢ ርእዩ ኣለዉ፣ ንሳ እያ ክትመፆም፣ ናይ ምቅታል እንድሕር ርእዩ ኣለዉ ኮይኖም፣ ንሳ እያ ክትመፆም። ስለዚ ከም ወለዲ እውን እዚ ናይ ኣልጎሪዝም፣ I think፣ ምናልባት ካልእ ግዜ ኣብ ከምኡ ዘለዉ ክኢላታት ኣምፂኻ ምዝራብ እውን ኣገዳሲ ኮይኑ ዝስማዓኒ። ካብ ርእስና ውፅእ ካይበልና ግን ኣብቲ ናይ ስነ ኣእምራዊ እሱ እዩ ሕጂ እቲ ቀንዲ ከማነይ ኣብቲ ሕብረተሰብና ደንፃላሉ ዘሎ። እቲ ከም ዝበልካዮ ሓደ ሰብ 10 ሰብ ኮይኑ ንሓደ ሰብ ክፀርፎ፣ ክዝንጥሎ፣ ከነኣእሶ ይኽእል ይኸውን። ሓደ ሰብ ግን ወላዲ ክኸውን ይኽእል፣ ኣቦ፣ ስራሕ ዘለዎ፣ ህይወት ዘለዎ፣ ኣብቲ ናይ ስነ ኣእምራዊ በዚ ዘይትጠቅም ፅልኢ ምውዕዋዕ ኣብ ሶሻል ሚድያ ኩሉ ሰብ ስለ ብእኡ ዝዛረብ ዘሎ፣ ዝሪኦ ዘሎ፣ ዓለም ሙሉእ ርኢኒ እንዳበለ ኣብ ገዝኡ ሰብ እዚ ሲ እንታይ ዓይነት ናይ ስነ ኣእምራዊ ፀቕጢ እዩ ዘሕድረሉ? እንታይ ክወርዶ ይኽእል? እስከ እቲ ዝወርዶ በሰላሲ ከመይ እዩ እስከ? ምናልባት ሓደ ሓደ ግዜ ኣነ ብድሕሪት እየ ዘለኹ ኢሉ እዩ ዝገብሮ ዘሎ። ማዕረ ክንድኡ በሰላ የውርድ ከም ዘሎ እውን ኣይፈልጥን ይኸውን እቲ ሰብ። እስከ እቲ ትራውማ ዘሕድረሎም፣ እቲ ፀቕጢ ዘሕድረሎም ኣብ ስነ ኣእምራዊ ጥዕና፣ ነቲ ትፀርፎ ዘለኻ፣ ትዝንጥሎ ዘለኻ፣ ተፀልሞ ዘለኻ ሲ ማዕረ ክንደይ እዮም ኣብ ህይወቶም ሓደጋ ናይ ጥዕና ኣእምሮ ተውርደሎም ከም ዘለኻ ሲ እንታይ እዩ ክወርዶም ይኽእል? እንታይ እዩ ዝስምዖም? ከምኡ ኢሉ ዝፅረፍ ዘሎ ሰብ ሲ እንታይ ይስምዖ? ኣብ ምንታይ ኩነታት? ናባኻ ሳምሶም ሓወይ። ኣነ እዚ፣ ኦኬ፣ ኦኬ፣ ሕራይ። ወል፣ I think እቲ ዝዓበየ ኣብ መጨረሻ እውን ሲ ምሻሎ ክምለስ ዘለዎ ሕቶ ንሱ እንዲ፣ እቲ ንሱ እቲ ዘረባ ዘስዕቦ ሳዕቤን፣ እቲ ንሱ ክስታይ ብፍላይ ኣብቲ ግለሰብ ጥራሕ ዘይኮነ፣ ዋላ ኣብ ሕብረተሰብ፣ ካብኡ ሓሊፉ እውን ብሃገር ደረጃ ዘስዕቦ ሳዕቤን ሲ እንታይ እዩ ዝያዳ ክምለስ ዘለዎ ሕቶ። ሕጂ እቲ ዝገርም፣ ምሻሎ ከምዚ ዝበልና እቲ ናይ ፅልኢ ዘረባ ወይ ድማ ዘረባ ፅልኢ ብቃላት እዩ ዝጅምር። ብቃላት፣ እቲ ወርድስ ንብሎ ማለት እዩ። ሕጂ ምናልባት ከምቲ ዝበልናዮ ዋላ እቲ ብፅሑፍ ዝፀሓፍ፣ ዋላ እቲ ብሲምቦል ወይ ከዓ ብጌስቸር ዝፀሓፍ እውን ስቲል ቃላት እዩ ክንብሎ ንኽእል። ሕጂ እቲ እሱ ብቃላት እዩ ዝጅምር። ሕጂ ቃላት ከዓኒ ብኸመይ ትጥቀመሉ፣ ንምንታይ ዕላማ ትጥቀመሉ ከዓኒ ነቲ ቃል ክስታይ ይገብሮ ማለት እዩ። ሓያል ይገብሮ። ንነገሩ ምሻሎ፣ እንታይ ዝበሃል ኣብ ቃላት እዩ ዘሎ እቲ ህይወትን እቲ ሞትን። ቃላት ሲ it's so powerful፣ ንሓደ ሰብ ህይወት ክዘርኣሉ ይኽእል፣ ወይ ከዓኒ ነቲ ኣብ ውሽጡ ዘሎ ነገር ቀቲሉ ቀቲሉ ቀቲሉስ ፊዚካል እውን ከም ዝሞት ክገብሮስ ይኽእል እዩ። ወይ ከዓኒ ብኻልእ ኣበሃህላ ከዓ፣ ብኻልእ ሸነኽ ከዓ ብኸመይ ክንሪኦ ንኽእል፣ እቲ ብዛዕባ ቃላት ክንዛረብ ከለና ብዛዕባ ልሳን እንዲና ንዛረብ። ልሳንሲ፣ ልሳን ሓዊ እያ። ልሳንሲ እዚ ታንግ ንብሎ ሲ it's a fire፣ ሓዊ እያ። ሕጂ ሓዊ ከተብስለሉ ትኽእል፣ ንገለ ነገር ንክምቅር ክትጥቀመሉ ትኽእል። በቲ ሓደ ሸነኽ ከዓኒ ከተንድደሉ ትኽእል፣ ከተብርሰሉ ትኽእል። ሕጂ ንምንታይ ትጥቀመሉ እዩ ተወስታይ። ግን the fact that ልሳን ሓዊ ምዃና፣ ክሳዕ ክንደይ ሓያል ከም ዝኾነ፣ እቲ ንዛረቦ ዘረባ፣ ካብ ኣፍና ዝወፅእ ቃላት ክሳዕ ክንደይ ሓያል ክኸውን ከም ዝኽእል። ንምሳሌ፣ ለሰይ ኣብ በዓል ካሊፎርኒያ ብፍላይ ብዙሕ ድርቂ ገለ ስለ ዘሎ እዚ ናይ ፎረስት ፋየር ብዙሕ ግዜ ይረኣይ እዩ። ኣብዚ ዘለናዮ እውን ኣብዚ ዝሓለፈ ክልተ ሰለስተ ዓመት ብዙሕ ናይ ፎረስት ፋየር ነይሩ። ሕጂ እቲ ጀማምርኡ ክነግሩካ ከለዉ ሲ ብቁላዕ እዩ ዝጅምር፣ ብንእሽተይ ነገር። እታ ንእሽተይ ነገር ሲ ክንደይ ዱር ዘይተጥፍእ፣ ክንደይ ኣግራብ ዘይተብርስ፣ ክንደይ ሳዕሪ ዘይተቃፅል። እታ ልሳን ትበሃል እቲ ንዛረቦ ዘረባ ከዓኒ ከምኡ እዩ። ሊትራሊ ንሰባት፣ ንሕብረተሰብ፣ ንሃገር ክስታይ ከልምዕ ይኽእል፣ ከብርስ ከዓ ይኽእል። ሕጂ ኣብቲ ግላዊ እንተ ደኣ መፂና ናይ ሓደ ሰብ ናቱ ርእሰ ተኣማንነት፣ ብዛዕባ ገዛ ርእሱ ዘለዎ ኣጠማምታ፣ ብዛዕባ ገዛ ርእሱ ዘለዎ ስምዒት ኮምፕሊትሊ ክባላሾ ክገብሮ ይኽእል እዩ። ወይ ከዓ እቲ ሰብ ከዓኒ ብዛዕባኡ ዘለዎ ስምዒት ከዓኒ ፅቡቅ ከም ዝስምዖ ከዓ ክገብር ይኽእል እዩ። እዚ ሕጂ እዚ ሄት ስፒች ንብሎ ሲ ከማን ናይ ኩሉ ነገር፣ ናይ ኩሉ ሕማቅ ነገር ሱር እዩ ክንብሎ ንኽእል ይመስለኒ። ሕጂ ከምዚ ገይረ ዝገለፅኩሉ ምክንያት ንምንታይ እዩ? ጅስ ክሳዕ ክንደይ ክንጥንቀቀሉ ከም ዘለና፣ እቲ ንዛረቦ ዘረባ ክሳዕ ክንደይ ሃሳይ ምኳኑ፣ ክሳዕ ክንደይ መብረሲ፣ ክሳዕ ክንደይ ዳሜጂንግ ምኳኑ፣ ምሻሎ ናይ ሰብ ስነ ኣእምሮ፣ ስምዒት፣ መንፈስ ናይ ሰብ ከይተረፈ ክሰብር ዝኽእል፣ ንሕብረተሰብ ክበታትን፣ ንሕብረተሰብ ከቀራርብ፣ ንሕብረተሰብ ከባእስ፣ ንሕብረተሰብ ከፋቅር ዝኽእል፣ ኣብ መንጎ ሃገራት ከይተረፈ ከቀራርብ ወይ ከዓኒ ከምዚ ክብሪ ዝበሎ ናይ ቀዳማይ ካልኣይ ብሕጂ እውን ጋድ ፎርቢድ ሳልሳይ ዓለም እንተ ደኣ መፂኡ እውን እቲ ጀማምርኡ ብቃላት እዩ ክኸውን ዝኽእል። ስለዚ እቲ ንዛረቦ ዘረባ ሲ ናይ ብሓቂ ልቢ ክንብለሉ ከነስተውዕለሉ ሲ ኣለና። ያ፣ ናይ ብሓቂ ሳምሶን ሓወይ ክብራ ኣብዚኣ ትውስኸላ ምክራ ኣላ ኮይና፣ ብፍላይ ከዓ እንሻሎ እቲኦም ብሓደ ዘለኻ፣ ብሓደ ንዘሎ ሰብ ቃላት ንኸውፅኻ እንድሕር ገፅ ንገፅ ክትረኣያ ከማን ኣይትኽእልን ኢኻ። ሕማቅ ዘረባ እንተወፅያስ ወፅያ፣ ከምቲ ኣቦና ታደሰ ዝሰደደልና ሲ መልሓስ ዓፅሚ የብላን ግን ትሰብር ይብሉ። ምክንያቱ እቲ ዝተዘረበ ነገር ዝሰማዕካዮ ነገር ኣይትርስዖን ኢኻ ካብ ኣእምሮኻ። So ከመይ ኢና ክንገብር ዘለና? እንታይ ኢና? ሳሚ ኩላ ተንቲንዋ እዩ። ዓለም፣ እቲ ሓይሊ ብፍላይ ኣብ ሶሻል ሜድያ፣ ብፍላይ ከዓ ሕጂ ናይ ሶሻል ሜድያ ኣብ ኣትኩርና ክስታይ ክንገብር ኣዲክቲቭ ኔቸር ወይ ድማ ናይ ወልፊ ባህሪ ከዓ ስለ ዘለዎ፣ መመሊሱ እዩ ዝኣቱ ኣብ ውሽጥኻ ማለት እዩ። እሱ ሓደ ካብቲ ኣሉታዊ ክስታይ እዩ። ኣም ሹር ዳታ የብለይን ምሳይ ኣብ ኢደይ እምበር፣ ሱሳይድ ወይ ድማ ርእሰ ቅትለት ምስ ምጥቃም ናይ ማሕበራዊ ሜድያ ከም ዝተሓሓዝ መፅናዕቲ ኣሎ። ምፍልላይ ህዝብታት ወይ ማሕበረሰባት ምስ ኣጠቃቅማ ሶሻል ሜድያ ዕድመ ናይቶም ክጥቀሙ ናይቶም ሶሻል ሜድያ ወሲኽካ ከም ዝተሓሓዝ ወይ ድማ ኣሶሲየትድ ከም ዝኾን መፅናዕቲ ኣሎ። ሓንቲ ዘንበብክዋ ኣርቲክል ኣላ። እቶም ዝገርመካ ከዓኒ ኣብቶም ሶሻል ሜድያ ኣትዮም ነቲ ማሕበረሰብ ዝፈላለዩ እቶም ናይ ግድን ዝፈላለዩ ዘለዉ መሳርያ እዮም ዝጥቀምሉ ነቲ ክስታይ። ስለዚ፣ ያ ቃላት ካብ መፂኡ ዝፀፍዓካሲ ነቲ መንነትካ ነቲ ኣብ ኣእምሮኻ ወይ ድማ ኣብቲ ስነ ኣእምሮኻ ክበፅሕ ዝኽእል ፅፍዒት ኣይኮነን። ኣብ ስነ ኣእምሮኻ ክበፅሕ ዝኽእል ቃላት እዩ። ዋላ እቲ ፅፍዒት እውን ነቲ ኣባኻ ዘለዎ ስነ ኣእምሮ ምስ ኣድመዓልካ ኢኻ ናብ ትሮማ እናተቀየረ ዝኸይድ። ንፅፍዒት ኣይኮንኩን ዝድግፍ ዘለኹ ባይ ኤኒ ሚንስ፣ ግን ከምቲ ምስላ እውን ዝጠቀስክዮ ዓፅሚ ዝሰብር ቃል እዩ። ኣብ ስነ ኣእምሮ ዘድምዕ ቃላት እዩ። ነቲ ናትካ ፐርሰፕሽን ማለት እዩ፣ ነቲ ናትካ መንነት ክስእሎ ዝኽእል ብቃላት እዩ። ሓሳባትና ሲ ብቃላት እዮም ተሃኒፆም ዝወፁ ናብዚ ግዳማዊ ክስታይ ማለት እዩ። ካብ ቃላት ከዓ እዮም ናብ ሓሳባት ኮይኖም ዳውንሎድ ዝኾኑ ወይ ድማ ዝቕመጡ ኣብ ኣእምሮና። ስለዚ ቃል ወይ ድማ ርኽክብ ሚድየም ወይ ድማ ማእከላይ ኣብ ኣእምሮና ዝሕሰብ ዘሎ ሓሳብ። ስለዚ ብርግፅ እንተ ደኣ ኣነ ኣይግረምኒ እየ ሶሻል ሜድያ ሪኦም፣ ብፍላይ ኣብዚ ሕጂ ዘሎ ምንቅስቃሳት ክትሪኦ ከለካ ኣብ መንነትካ ገለ ኣጥቂዖም ንዝወቅዕዎም ጉጅለታት ርእሰ ቅትለት ገለመለ ክፍፅሙ ብሰሪ እቲ ኣብ ሶሻል ሜድያ ዝረኣይዎ ብዛዕባኦም ዝተዘርበ ዘረባ፣ ብዛዕባ መንነቶም ማለት እዩ፣ ክልውጥዎ ዘይክእሉ ዓይነት መንነቶም ምስኡ ምትሓዝ ከም ዘለዎ ርግፀኛ እየ። እቲ ሓይሉ ድማ ናይ ቃላት ሓይሊ መሰረታዊ ጥራይ ዘይኮነስ ነቲ ስነ ኣእምራዊ ኩናት እውን ኣብኡ እዩ ተሰኪምዎ ዘሎ። እዚኣ ክብሪ ዝበላ ክውስኸላስ፣ I know ኣብዚኣ ክብሪ ፅቡቅ ገይሩ ይሕግዘኒ ኢለ ይሓስብ። ኣብ ሕጂ ኣሜሪካ፣ ሃገር ኣሜሪካ ዘላቶ ኩነታት ክገልፁ ከለዉ ሲ እቲ ኣብ መንጎ ዜጋታት ኣሜሪካ ዘሎ ምትፍናን፣ እቲ ፖላራይዜሽን ሲ ዳርጋ ኣብቲ ዝለዓለ ደረጅኡ፣ ካብቲ ዝሓለፈ ዘመናት ኣብ ዝለዓለ ደረጅኡ በፂሑ ዝበሃለሉ ዘሎ እዋን ይመስለኒ እንተዘይተጋግየ። ሕጂ እቲ ዘሎ ምትፍናን ኣብ ዜጋታት ኣሜሪካ ዝበዝሕ ግዜ ክገልፅዎ ከለዉ እቲ መበገሲኡ ዘረባ እዩ እዮም ዝብልዎ። ዘረባ ብፍላይ ከዓ ከምቲ ዓንተወይ ክብሪ ዝበሎ ካብቶም መራሕቲ ወይ ድማ ካብቶም ፖለቲከኛታት ዝወፅእ ዝዝረብ ዘረባ እዩ። ሕጂ ምናልባት ናብ ፖለቲካ ቢለ ዘረባ ክወስዶ ኣይደልን፣ ግን ንምሳሌ ሃገር ኣሜሪካ ፕሬዚደንት ዝነበረ ትራምፕ ነዞም ካብ ሜክሲኮ ወይ ድማ ካብ ሳውዝ ኣሜሪካ ዝመፁ ክገልፆም ከሎ ብምልኦም ሲ ክሪሚናልስ ኢልዎም። ካብ ኣፍሪቃ ዝመፃና ከዓኒ ካብዞም ሽት ሆል ዝመፁ ኢሉ ከዓ ገሊፅና ኣሎ። ሕጂ እቲ ዝነበረ እቲ ብፍላይ ከዓ እቲ ዋይት ሱፕረማሲ ዝበሃል ዝነበረ ሲ ኣብዚ እዋን እዚስ ፅቡቅ መድረክ ረኪቡ ዳርጋ ብሕቡእ ዝኸይድ ዝነበረ፣ ሕጂ ግን ዳርጋ ብቃልዕ ብዙሕ ነገር ይኸውን ኣሎ ኣብ ኣሜሪካ ዝበሃለሉ ዘሎ እዋን እዩ። ነዚ ዋይት ሱፕረማሲ ዝበሃል ብፍላይ ንካልኦት ዓሌት ዝንዕቕ ዘስተናዕቕ፣ ንሕና ኢና ቀርባት፣ ንሕና ኢና ልዕሊ ኩሉ፣ እቲ ካልኣይ ዜጋ እዩ ገለ ዝብል ክሳይ ዘለዎ፣ እንታይ ዝበሃል ብሊፍ ምእማን ዘለዎ ሲ ካብ ምንታይ እዩ ተጀሚሩ? ነዚ ብሕቡእ ዝኸይድ ዝነበረ ሕጂ ግን ብላዕሊ ክወፅእ ዝገበሮ ወይ ድማ ፕላትፎርም ዝሃቦ ሲ እንታይ እዩ እንተ ደኣ ኢልና እቲ ዘረባ እዩ። እቲ ዘረባ ምሻሎ ከምዚ ዋላ ኣብ ቤት ትምህርቲ ሲ ነቶም ካልእ ሕብሪ ዘለዎም ቅድሚ ሕጂ እቶም ካልኦት ቆልዑት ነቶም ካልኦት ሕብሪ ዘለዎም ምሻሎ ኣፎም መሊኦም ገለ ደይዛረብዎም ዝነበሩ ወይ ድማ ዘየቃልልዎም ዝነበሩ፣ ሕጂ ግን በቲ ካብ መበቆሊኦም ካብ ሕብሮም ተበጊሶም በቃ ከም ድሌቶም ከቃልልዎም ሲ ከምዚ ድፍረት ዝረኸብሉ እዋን እዩ ተበፂሑ ዘሎ። ካብ ምንታይ እዩ ዝብገስ እንተ ደኣ ኢልና፣ እቲ ዘረባ እዩ። እቲ ዘረባ ሲ ነቲ ብሕቡእ ዝኸይድ ዝነበረ፣ ነቲ ብውሽጢ ውሽጢ ዝኸይድ ዝነበረ፣ ነቲ ኣብ ሕብረተሰብ ሲ ዝስ ነውሪ እዩ፣ ሕብረተሰብ ክኽዕበና እዩ፣ ሕብረተሰብ ሲ ክሳ ክገብረና እዩ፣ ፅቡቅ ዝኾነ ጠመተስ ኣይክህበናን እዩ ተባሂሉ ብውሽጢ ውሽጢ ዝግበር ዝነበረ፣ ሕጂ ግን ብላዕሊ ወፂኡ ከም ድሌት ንክኸውን ፕላትፎርም ሂቡ። ዋላ ሕጂ ኣብ ሕብረተሰብና እንተ ደኣ መፂና ከዓኒ ገለገለ ሰባት ብፍላይ ከዓ ናይ ፖለቲካ መራሕቲ ወይ ድማ ገለ ዝበሃሉ ዝዛረብዎ ዘረባታት ነቲ ካልእ ምሻሎት ብሕቡእ ክኸይድ ከም ነውሪ ኣብ ሕብረተሰብና ክስታ ክገብር ዝፀንሐ፣ ምሻሎ ክቁፀር ዝፀንሐ በቃ ከምዚ ፕላትፎርም ሂብዎ፣ ኣብ ዘይተደለየ ምትፍናን ዘይተደለየ፣ እንታይ ዝበሃል ከምቲ ዓንተወይ ክብሪ ዝገለፆ ቅርሕንቲ፣ ካብኡ ሓሊፉ እውን ናብ ቅሬታ ናብ ሬዘንትመንት ገፁ ዝኸደ፣ ካብኡ ሓሊፉ እውን ኣዝዩ ኣዝዩ ስለ ዝተመጠጠ ናብ ናዕቢ ገፁ፣ ናብ ምትህርራም ገፁ፣ ኣብ ገሊኡ እውን ናብ መሳርያኻ ኣልዒልካ ናብ ምውጋእ ገፁ እውን ዝኸደ ኣጋጣሚታት እውን ኣሎ። ስለዚ እቲ ንዛረቦ ዘረባ፣ ብፍላይ ከዓ ከምዚ ዓንተወይ ክብሪ ዝገለፆ ካብቶም ኣብ መሪሕነት ዘለዉ ዝወፅእ ዘረባ ዩዥዋሊ ከምዚ እቶም ኣብ መሪሕነት ዘለዉ እቲ ክስታይ እንዲዮም ዝደልዩ፣ እቲ ፖፑላሪቲ፣ እቲ ህቡብነት፣ እቲ ሰብ እቶም ሰዓብቲ ክበዝሑሎም እንዲዮም ዝደልዩ። ሕጂ ዩዥዋሊ እቶም እሶም ዝፃወትዎ ፀወታ ከዓ እንታይ እዩ? ናይቲ ሰብ ስምዒት ክስታይ ምግባር እዩ፣ ምምዝባዝ እዩ። ንዕኡ ነቲ ስምዒት ክስታይ ምግባር እዩ። እንታይ ዝበሃል፣ ንዕኡ ሻላ ኣለዓዒልካ ሲ ናትካ ወገን ከም ትገብሮ ምግባር እዩ። እዚ ከዓኒ በዚ ንብሎ ዘለና እቲ ገሊኡ ምሻሎ ከምዚ ክትግምት ዘየድልየካ ናይ ፅልኢ ዘረባ እዩ፣ ሄት ስፒች። ሕጂ እቲ ሄት ስፒች ናይቲ ሰብ ስምዒት ምልዓዓሉ ጥራሕ ዘይኮነ ሲ ነቲ ኣብቲ ሕብረተሰብ እውን ከም ነውሪ ዝቁፀር ዝነበረ በቃ ብፍኑው ንክኸውን ፕላትፎርም ስለ ዝህቦ እዩ። ሕጂ እቲ ከም ነውሪ ኦፍኮርስ ነውሪ እንድዩ ወይ ከዓ ከምዚ ኣነዋሪ እንዲ ነይሩ። ኣነዋሪ ዝኾነሉ ምክንያት ከዓ ንሱ ብላዕሊ እንተ ደኣ ወፂስ ኣብቲ ሕብረተሰብ ክፈጥሮ ዝኽእል ከዮስ ስለ ዘሎ እዩ። ስለዚ እቲ ብውሽጢ ውሽጢ ስቕ ኢልካ ከም ኣነዋሪ ተባሂሉ ተዓቢጡ ዝፀንሐ ፕላትፎርም ረኪቡ ብላዕሊ ክወፅእ ከሎ ኣብቲ ግለሰብ ይኹን ኣብቲ ሕብረተሰብ ክፈጥሮ ዝኽእል ከዮስ ርዱእ ኮይኑ ይስምዓኒ። ስለዚ ከምቲ ዓንተወይ ክብሪ እውን ኣብ መጀመርያ ዝገለፆ ንሕና ከም ሕብረተሰብ ክብርታት ኣለና። ካብቲ ክብርታት ዝወፀ ኣካይዳ ዝወፀ ዘረባ ክንሰምዕ ከለና ያዕ ክንብሎ፣ ኣይፋል ክንብሎ፣ ትጋገ ኣለኻ፣ እዚ ነውሪ ኣብ ሕብረተሰብና ከምዚ ኣይበሃልን እዩ፣ እዚ ንሕብረተሰብና ዝጠቅም ኣይኮነን ኢልና ደው ከነብሎ ከም ሕብረተሰብ ክስታይ ኣለና፣ ሓላፍነት ኣለና፣ ስልጣን እውን ኣለና ኮይኑ ይስምዓኒ። ናይ ብሓቂ ሳምሶን ሓወይ። ኣቶ ታደሰ ምሳና ኣለኹም እንድሕር ኮይንኩም እተን ምስላታት ናብ ካልእ ሕቶታት ቅድሚ ምእታውና እስከ እቲ ሕብረተሰብና ምልስ ኢሉ እቲ ምስላታት መዘኻኸሪ ክኾኖ ናባኹም። ኣቶ ታደሰ ኣለኹም ዶ? ዘይኮነ ናብ ሕቶና ክንኣቱ። ከምቲ ኣድማ ኣቢልና ዝበልናዮ ሲ ኣልጎሪዝም እቲ ስኻ ትሪኦ እዩ ደጋጊሙ ዘምፀልካ ንብል። ብዙሕ ግዜ እቲ ሕብረተሰብና ዘይርድኦ ከዓ ዝኾነ ዓይነት ተዛሪበ ደሊት ክገብሮ ክእል እየ ዝብል ኣሎ። ግን ሓንሳብ ኣብ ሶሻል ሚድያ እንድሕር ዝኾነ ነገር ጌርካ ሲ ከምዛ ስምብራት ወይ ከዓ ፉትፕሪንት ይተርፍ እዩ። እቲ ሰብ ስክሪንሻት ድዩ ክገብሮ ክእል፣ ስክሪን ሪኮርድ ድዩ ክገብሮ ዝኽእል፣ ጠፊኡ ኣይጠፍእን እዩ። ፅባሕ ንግሆ ንስኻ ናብ ልብኻ ምስ ተመለስካ ወላዲ ኢኻ፣ ቤተሰብ ኣለካ፣ ሕብረተሰብ ኣለካ፣ ኣብቲ ኣባኻ ናይ መዓልታዊ ህይወትካ ዘሕድሮ ፅልዋ ናብ ካልእ ናብ ሕማቅ ነገር ንኸይትኣትሲ ከም ሰብሲ እንታይ ኢና ክንገብር ዘለና? ነዚ ዘለና ርድኢት ሲ ብኸመይ ኢና ክነዕብዮ ንኽእል? ናይ ሶሻል ሚድያ ጋይድላይን ብኸመይ ኢና ክንፈልጦ ንኽእል? ምናልባት ቋንቋና ትግርኛ እቲ ጋይድላይን ዘሎ ከዓ ብእንግሊሽ ስለ ዘሎ ይኸውን። ስለዚ እንታይ ኢና ክንመክሮ ንኽእል ነቲ ሕብረተሰብና ነዚ ከምዚ ዝገብር ዘሎ ሰብሲ ነቲ ዘምፅኦ ዘሎ ፅልዋ ሎሚ ምናልባት ሓሪቑ ሎሚ ንእሽተይ ስለ ዝኾነ ፅባሕ ንጎ ኣቦ ክኸውን ይኽእል እዩ፣ ፅባሕ ንጎ ኣደ ክኸውን እዩ፣ ፅባሕ ንጎ ሰብኣይ ሰበይቲ ክኸውን እዩ። እዚ ከምዚ ሕጂ ዝገብር ዘሎ ፅባሕ ንጎ ነዚ ምስ ረኣዮ ወላዲኡ ውላዱ ዘሕፍር እዩ። ኣብ ትምህርቲ ፀቕጢ ከምፀሎም ይኽእል። ፅባሕ ንጎ ናህና ቋንቋ ናብ ኣርቲፊሻል ኢንቴሊጀንስ ጉግል ዝኣትወሉ ግዜ እዩ። ሎሚ እውን እኮ ክሊክ ጌርካ ትራንስሌት ይገብረልካ ኣሎ እዩ። ስለዚ ከም ሕብረተሰብ ሲ እንታይ ኢና ክንመክር ንወክሎም ዘለና? ከም ኢንዲቪጁዋል እውን ንሕና ናይ ከምኡ ንዝገብር ዘሎ ሰብ ሲ እንታይ ኢና ክንገብሮ ዘለና? ሪፖርት እውን ክትገብሮ እኳ ትኽእል ኢኻ ኣብቲ ዘሎ ሶሻል ሚድያ። ምክንያቱ ኣሎ ጋይድላይን ብፅልኢ ድዩ ብሃራስመንት ድዩ ዝገብር ዘሎ፣ ንሰብ ድዩ ቡሊንግ ዝገብር ዘሎ ኣሎ እቲ ምርጫታት። እሞ ንሕና እውን ኩላህና ሓላፍነት ኣለና መስለኒ። ሕብረተሰብና ክነጥዕንን ክነድሕንን እንድሕር ኮይና ነን እቲ ብዓብዩ እቲ ካምፓኒ ፌስቡክ ድዩ ቲክቶክ ድዩ ኢንስታግራም ዩቱብ ዘይኮነ ንሕና ከም ሕብረተሰብ ኣነዋሪ ዝኸውን ሕብረተሰብና ዘጥፍእ ዘህልቕ እንድሕር ኮይኑ ሓዳር ዝበታትን ዕርክነት ምሕዝነት ዝምድና ዝበታትን እንድሕር ኮይኑ ንሕና እውን ሓላፍነት ኣለና። እሞ እንታይ ትመክሩና እስኪ ናባኻ ክብረኣብ ሓወይ? Thank you. ያ፣ ብሕብረተሰብ ደረጃ ብውልቂ ደረጃ ክዛረብ ክፍትን እየ። እቲ ቀዳማይ እቲ ከም ዝበልክዮ ኣብ ሶሻል ሚድያ ኣሎ፣ ጋይድላይንስ ኣሎ፣ ሪፖርት ክትገብሮ ትኽእል መገድታት እውን ኣሎ። እዚ ናይ ሄት ስፒች ወይ ድማ ናይ ፅልኢ ዘረባ ክሳይ ይገብር እዩ። ምናልባት ምትርጓም ወይ ገለ ምግባር ሓቲ ትኾን፣ ግን ኩላትና እንተ ደኣ ተሓባቢርና ከነውሕዶ ንኽእል ኢና። ሓደ ወይ ክልተ ሰብ ወይ እውን 10 ሰባት ተበጊሶም ዝገብርዎ ነገር ኣይኮነን። ብኦም ክጅምር እኳ ተኻእለ። እዚኣ እታ ክስታያት ናይቲ ሪፖርቲንግ ጋይድላይንስ ሰብ ክፈልጥ ፅቡቕ መስለኒ። ካልኣይ ብወገነይ ሕጂ ኣነ ክሪኦ ከለኹ እቶም ዝበዝሑ ኣብ ከምዚ ደፊሮም እንታይ ዝገብሩ እቶም ዝበዝሑ ማለት ኣብ ምዝርጋሕ፣ ኣብ ምብታን እዚ ከምዚ ዝመስል ሓሳብ፣ ኣብ ዘይተኣትወ ኣርእስታት ኣትዮም ኣብ መንጎ ማሕበረሰባት ክፈላልዩ ትብዓት ዝረኽቡ ዝበዝሑ ሽሞምን ክስታዮምን ኣይተሓዝን፣ ስእሎምን ኣይተሓዝን። ናይ ካልእ ሰባት ኣጥቢቖም ሽሞም ሓቢኦም መንነቶም ሓቢኦም እዮም ዝገብርዎ ብሓፂሩ። ምክንያቱ ገለ ነገር ከም ዝስዕቦም ስለ ዝፈልጥ። ሕጂ ኣብቲ ናትና ናይ ዕርክነታት ዓንኬል ከነእትዎም ዘለና ኣብቲ ናትና ዓንኬልና ሲ ክንፈልጥ ኣለና በሃላይ እየ። መን እዩ ኣብ ክስታይ ዘሎ፣ ኣብቲ ዙርያኻ ዘሎስ መን እዩ? መን ወዲ መን? እንሻሎ ብመንነቱ ዝፍለጥ ሰብ ከዓ ብመንነቱ እንተ ደኣ ዝፍለጥ ኮይኑ ሂደት እዩ ነቲ ናብ ዕሽነት ክስታይ ክገብር፣ ብፍላይ ዴንጀረስ ዝኾነ ነገር ክትገብር። በዓል ፌስቡክ በዓል ገለመላ ኣይቀይርዎን እዮም፣ ኣይቀየርዎን እቲ ሕጊ። ዝቕየር እውን ኣይመስለንን። ግን ምክንያቱ ንዓታ እሶም ንመክሰቦም እዮም ዝብሉ ዘለዉ። ንሕና ግን ካብ ውልቀ ሰብ ደረጃ ክንሪኦ ዘለና ምስ መን እየ ዝጋጮ ዘለኹ? እቶም ዝበዝሑ ኣብቲ ናተይ ሶሻል ሜድያ መፂኦም ድላዮም ድላዮም እዩ ክስታይ ክገብሩ ዝደልዩ። እንተ ደኣ ተመሊሰ ርእዮም መንነቶምን ስእሊ ናይ ክስታዮምን ወይ ኣላጋጊቦም ካልእ ናይ ካልእ ሰብ ስእሊ ክስታይ ይገብሩ፣ መንነቶም ሓቢኦም እዮም ክስታይ ዝገብሩ። ሶ እዚ ከዓኒ ከም ውልቀ ሰባት ከነተባብዖ ይብልና። ሽም ኔምለስ ፌስለስ ዝኾኑ ኣካውንትስ ክንዓግቶም ዘለና ኮይኑ ዝስማዕ። ቁሩብሲ ኣብቲ መንፊትና ናፋፍያ ናይቲ ሓበሬታ ክንቅበል ከለና እንዲና ንዛረብ ዘለና። ብኸመይ ኢና ነፊና? ብመን እዩ መፂኡ? ሓደ ካብቲ መንፊት እዩ ማለት እዩ። ካልእ ድማ እቲ ትሕዝቶ ኸ? ትሕዝቶ ጭቡጥነት ኣለዎ። ካብ መን ካብ መን እዩ ዝመፅእ? ስቕ ኢሉ ዋላ ካብ ትፈልጦ ሰብ መፂሲ ክንደይ ሓሶትን ክንደይ ዘባእስ ነገርን ከዓ ክመፅእ ይኽእል እዩ ማለት እዩ። እዚ ትሕዝቶ እዚ ሲ ወዲ ዓደይ ስለ ዝኾነ ድየ፣ ስለ ዝፈልጦ ድየ ዝቕበሎ ዘለኹ? ዶ ወይስ ጭቡጥነት ኣለዎ? ካልእ ሪሶርስ ክህልዎ ይኽእል። ዝበዝሕ ግዜ ዋላ ንሓኪም ከምዚ ኣለካ ሕማም እንተኢሎምኻ እቶም ንፉዓት እንታይ እዮም ዝገብሩ? ሰከንድ ኦፒንየን ድለ ብሉካ ኣይኮነን? ካብ ካልእ ሓኪም ከኣ እስከ ካልእ ረኣዮ እሞ። ስለምንታይ? እቲ ሓኪም ስለ ዘይኮነ ድዩ? ኣይኮነን። ካልእ መረጋገፂ ነቲ ፋክት እንተ ደኣ ኣብቲ መስርሕና ክስታይ ጌርና ኣሎ። ንምውሳን ነዚ ከምዚታት ወሲንና ናብ ፍርዲ ካብ ምእታው እንተ ደኣ ተሓሊና፣ እንተ ደኣ ዝሒልና፣ ነቲ ናትና ቲንኪንግ ፕሮሰስ እንተ ደኣ ኣዝሕል ኣቢልና ነዊሕ ክንከይድ። እንተ ደኣ ኣብ ዘዝተኣጉደት መመሊስና ጓህሪ ክንውስኽ ንውዕል ኣለና ኮይና ኣብቲ ምፍልላይ ግን መመሊስና ተሳተፍቲ ናይቲ ክስታይ ክንከውን ኢና ማለት እዩ። ስለዚ እዚኦም ክብል ማለት ከም ውልቀ ሰባት ክንጥንቀቐሎም ዘለና ስም ዘይብሎም ገጽ ዘይብሎም ሰባት ሓሳባት ካብ መን መፅዩ ብዘየገድስ እንታይ እዩ ትሕዝቶ ናይቲ ሓሳባት? ካብዚ ኩሉ እንተ ደኣ ክስታይ ኮይኑ ከዓ ሪፖርት ምግባር ኣብቲ ማሕበራዊ ሚድያ በቲ ጋይድላይንስ ተጠቂምካ እዞም ኩሎም ብስተፕስ ክንገብሮም ንኽእል ኢና። ልዕሊ ኩሉ ግን ናይ ሕልና ሕቶ፣ ልዕሊ ኩሉ ናይ ሴኪሪቲ ሕቶ እዩ፣ ናይ መንነት ሕቶ እዩ። ልዕሊ ኩሉ ኣብ ልቢ እዩ ዝህንደስ እዚ ሃንደሳ እዚ ኩነታት እዚ እሞ ዓለም እንተ ደኣ ብኣስ ቨርሰስ ዘም ወይ ድማ ንሕናን ንሳቶም ኣብ ዝብል እንተ ደኣ እናተፈላለየት ከይዳ ኣብ ዞባና ጥራይ ዘይኮነ ኩናት ዝመፅእ፣ ኣብ ንሓድሕድና ጥራይ ዘይኮነ ኩናት ዝመፅእ፣ ንሙሉእ ዓለም እውን ናብ ኩናት ክሸምም ዝኽእል ፊሎሶፊ ወይ ድማ ኮንሰፕት ወይ ድማ ኣምር ስለ ዝኾነ ንሕናን ንሶምን ኣብ ዝብል ሓሳብ ክመፅእ ከሎ ካብ ልብና ጀሚርና ክንፍትሻ ካብዛ ርእሰይ ርእሲ ደማተይ ኣብ ትሕቲ ኣብ ልዕሊ እዞም ኣካለ ስንኩላን ዘለኒ ኣረኣእያ ከመይ እዩ? ኣብ ልዕሊ ካልኦት ኣውራጃታት ወይ ድማ ዞባታት ዘለኒ ኣረኣእያ ከመይ እዩ? ኣብ ልዕሊ ካልኦት ዓድታት፣ ሃገራት፣ ህዝብታት ዘለኒ ኣረኣእያ ከመይ እዩ? ካብ ምንታይ ከ ዝቦቅል ኢልና ክንፍትሽ ሲ ናይ ነፍሲ ወከፍ ናይ ውልቀ ኣስተንትኖ ሕቶ ኮይኑ ይስምዓኒ። ኣባይ ከ ኣብ ርእሰይ ዘለኒ ኣረኣእያ ከመይ? ነዛ ርእሰይ ኣትሒተ ካብ ካልእ ድየ ዝርኢ? እምብዛ ካብ ዓቕመይ ንላዕሊ ክስታይ ገይረ ድየ ዝርኢ? እንታይ እዮም ብምንታይ መዐቀኒ እየ ኸ ኣነ በቲ መዐቀኒ ክስታይ ክሪቲካል ቲንኪንግ ኮታ እዚ እንታይ ዝበሃል ብትግርኛ ክሪቲካል ቲንኪንግ ሳምሶም ትርጉም እቲ ናትና ክሪቲካል ቲንኪንግ ስኪልስ ክፍተሽ ክኽእል ኣሎ። እሱ ማለት ድማ ብሓደ ዘረባ ኣይትሃንድድ ናብ ውሳኔ ብሓንቲ ቪድዮ ኣብ ዘየድሊ ክስታይ ኣይትእቱ። ህድእ በል፣ ምዘን፣ ሽዑ ሚዛናዊ ሓላፍነታዊ ውሳኔ ክትወስድ ትኽእል ኢኻ ማለት እዩ። Thank you። ሳምሶም ሓወይ ኣብዚኣ ትስኻ እንድሕር ኣላ ናባኻ። ዋ እዛ ካልኣይ ምዝራብ እዚኣ እንዳ ክስታያ እዚኣ እንዳ ዘይመክሰባ ኮይና ካብዘን ክብሪ ዝሃበን መክሰባት ምክርታት ኣነ let's say ኣብ ሶሻል ሚድያ ካብ ዝጥቀመለን ስእሊ ዘይብሉ እንታይ ዝበሃል ፕሮፋይል ኣነ ኣድ ኣይገብርን እየ። ሽሙ ከም ገለ ዓይነት ምሻሎ ትኽክል ዘይኮነ ሽሙ ንምሳሌ ገሊኦም ወዲ ሩባ ኢሎም ዝፅሕፉ ምሻሎ ሽሞም ነዚኢታት ኣድ ኣይገብሮን እየ። እዞም ኣድ ገበርኮም ዳሕራይ ሕማቅ ዝዛረቡ ከዓኒ ኣብቲ ናይ ፌስቡክ ክስታይ ፊቸርስ ኣለዋ ደስ ዝብላኒ። ሓንቲ ካብአን እንታይ እያ ትበሃል snooze for 30 days ትብል ኣላ። ንዓ ምስ ጠወቅካያ ናይቲ ሰብ 30 መዓልቲ ኣይመፀካ እዩ ማለት ዕረፍቲ። ሕጂ እዚ ከምዚ ብጫ ዓይነት ማለት እዩ። ብጫ ርእየ ኣለኹ ምሽ ኣሎ ከምዚ ምናልባት ኣብቲ ሽዑ ተዛረበሉ እዋን ሕማቅ ዝተዛረበሉ እዋን ሲ ኣብ ገለ ህሞት ገለ ነገር ኮይኑ ክኸውን ስለ ዝኽእል ደሓን እስከ ብጫ ክህቦ 30 days snooze እዚ ዘሎ ማለት እዩ። ዳሕራይ ድሕሪ 30 days ድሕሪ 30 መዓልቲ ከዓ ይመፅእ ግን ስቲል ከምኡ ተቐፂልዎ ዳሕራይ ሽዑኡ ቀዳማይ ሓላፍነት ናተይ ሓላፍነት ቀዳማይ ብዛዕባ ርእሲ እዩ። ናተይ ከምቲ ዓተይ ዝበልክዎ ናተይ ስምዒታውን ስነ ኣእምራውን ጥዕናይ ክሕሉ ስለ ዘለኒ እዚ ከምዚ ዓይነት መርዚ ዝዛረብ ሰብ ከዓኒ ስለ ዘይጠቕመኒ ከምዚ ክብሪ ዝበሎ ሪሶርስፉል ስለ ዘይኮነ ድሕሪ ብጫ ምርኣይ እታ ቀያሕ እታ ካልቾ ኣላ ማለት እዩ። እታ ብድሕሪኡ ስ እቲ ናቱስ ከም ዘይመፀ ንገብር ማለት እዩ። ግን እቲ ናይ ሶሻል ሚድያ ከዓ እንታይ ዋላ ንዑ ብሎክ ጌርካዮ ኣብ ናይ ክብሪ ኣብቲ ናቱ ፍሬንድ ሊስት እንተ ደኣ ሃልዩ ክብሪ ከዓ ከም ገለ ኢሉ እንተ ደኣ ሼር ገይርዎ ኣነ ከዓ ምስ ክብሪ እንተ ደኣ ፍሬንድስ ሃልየ ኮይነ ብክብሪ ቢሉ ከዓ ይመፀኒ እዩ። ሕጂ ከምዚ ሒዝካ ኣይትሕዞን ኢኻ። ግን ዩዥዋሊ ግን እቲ ስም እንተ ደኣ ላለዮ ግን እቲ ኣብ ውሽጢ ዘሎ ኮንተንት ኣየንብቦን እየ ኣይሰምዖን እየ። ጅስት ርእሰይ ክሕሉ ስለ ዘለኒ ማለት እዩ። ሕጂ ከምዚ እቲ ዝዓበየ ሓላፍነትና ዋላ እቲ ዝዓበየ ምልክናስ ኣብ ገዛ ርእስና እዩ። ምሻሎ ዝለዓለ ኮንትሮል ዘለንስ ክብሪ እንታይ ይገብር ክብሪ እንታይ ይብል ገለ ዘይኮነስ እቲ ዝለዓለ ኮንትሮል ዘለና ኣብ ገዛ ርእሰይ እዩ። ስለዚ ናይ ብሓቂ ብዛዕባ ናይ ገዛ ርእሰይ ጥዕና ስምዒታውን ስነ ኣእምራውን ካብኡ ሓሊፉ እውን መንፈሳዊ ጥዕና እንተ ደኣ ክሳይ ዝገብር እንተ ደኣ ኮይነ እንተ ደኣ ናይ ብሓቂ ሲሪየስ እንተ ደኣ ኮይነ እንተ ደኣ ዝግደስ እንተ ደኣ ኮይነ እንታይ ይርኢ እንታይ ይሰምዕ ንገዛ ርእሰይ እንታይ ትኸፍት እንታይ ኣይትኸፍትን ከፍቅደላስ ክኽእል ኣለኒ። ኣብዚ ሕብረተሰብና ንሪኦ ኣዝዩ ዘሕዝን ተርእዮ እንታይ እዩ? ሓደ ከመይ ዝበለ ትምህርቲ ምሻሎ ንግለሰብ ንሕብረተሰብ ንሃገር ዝሃንፅ ከዳሉ ከሎ ኣብኡ ዝከታተልዎ ሰባት 30 40 ሰባት ይኾኑ እሞ እቲ ከምዚ ንብሎ ዘለና እቲ ዘየድሊ ክዛረብ ሃተውተው ክብል ዝውዕል ሰብ ክሳዕ 3 ሰዓት ሽሕን ገለን ክርእይዎ ክስታይ ዝገብሩ ሰባት ኣለዉ። ኮፍ ኢሎም ዝርእይዎ ሰባት ኣለዉ። ሕጂ ከምዚ እንተ ደኣ ኮይኑ እንታይ ዓይነት ሕብረተሰብ ክፈሪ ወይ ድማ እንታይ ዓይነት ሕብረተሰብ ክህነፅ ከም ዝኽእል ሲ ርዱእ እዩ። ኣንተ I think ክብሪ ገሊፅዋ ነይሩ መስለኒ። ኣብዚኣ እውን ክሕግዘኒ ይኽእል ኮይኑ ይስምዓኒ። ምስ ፅልኡ ዝውለድ ሰብ የለን። No one born with hate። ምሽ ምስ ፅልኡ ዝውለድ ሰብ የለን። ኩሉ እዚ ንብሎ ዘለና እቲ ፅልኢ እቲ ናይ ፅልኢ ዘረባ ኩሉ ሰብ ዝተማህሮ እዩ። እንዳዓበየ ክኸይድ ከሎ ካብ ወለዱ ካብ ከባቢኡ ካብቲ ሶሻል ሚድያ ንብሎ ዘለና ገለ ዝመሃሮ እዩ። ስለዚ እንተ ደኣ ተማሂርዎ ኮይኑ እንደገና ንዕኡ ኣልጊሱ ካልእ ፅቡቅ ነገር ግን ክመሃር ይኽእል እዩ። ሕጂ እዚ ንገብሮ ዘለና ዲስካሽን ንገዛ ርእሱ ነቲ ሰብ ከንቅሖ ዝኽእል ክምህሮ ዝኽእል ክስታይ ኢና ንገብር ዘለና። ስለዚ I think እቶም ብዛዕባ ናይ ሕብረተሰብ ፆር ዘለና ብፍላይ ከዓኒ ፓብሊክ ፊገርስ ዝኾና ኣብ ሕብረተሰብ ፀለውቲ ዝኾና ነቲ ሕብረተሰብ ዝጠቅም ከይተሓለልና ክንገብር ኣለና ይብል። ኣብ መጨረሻ ኣብ ሓንቲ ዘንበብክዋ ነዚ ሄት ስፒች ወይ ድማ ነዚ ንዛረበሉ ዘለናስ ብምንታይ ክንፈትሖ ንኽእል ተባሂሉ ሓደ ምሁር ክዛረብ ከሎ እንታይ ኢሉ፣ ኦፐን ማርኬት ፕሌስ ቲዮሪ ወይ ከዓ ኦፐን ማርኬት ፕሌስ ኦፍ ኣይዲያስ ቲዮሪ ዝብል ምሂዙ ይበሃል። ሕጂ እዚ ኦፐን ማርኬት እንታይ እዩ? ከምዚ ነፃ ዕዳጋ፣ ክፉት ዕዳጋ ማለት እዩ። ወይ ድማ ከምዚ ኣብ ዕዳጋ ከይድካ ዝመረፅካዮ ዝደለካዮ ጌርካ ትመፅእ። ከምኡ ድማ ኦፐን ማርኬት ቲዮሪ ዝበሃል ሲ ክህሉ ኣለዎ ኢሉ። ሕጂ እዚ ኦፐን ማርኬት ፕሌስ ኦፍ ኣይዲያስ ቲዮሪ እንታይ እዩ ዝብል፣ ሻሎ ከምዚ ሓሳብ ሲ ንሓድሕዱ ተባላሊዑ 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 ሲ እቲ ዝበለፀ፣ እቲ ዝሓየለ፣ እቲ ዶሚኔት ዝገብር ፅቡቅ ሓሳብ ሲ ንሱስ ክስዕር ከነፍቅደሉ ኣለና ዝብል ቲዮሪ፣ which is እቲ ኦፐን ማርኬት ኣይዲያ ኦፍ ቲዮሪ ዝበሃል ማለት እዩ። ሕጂ ኣባና ዝበዝሕ ግዜ እቲ ስኢናዮ ንብሎ እውን እንታይ እዩ? እቲ ምዝርራብ። ተፃዋርነት ሃሊካስ እቲ ምዝርራብ። ሕጂ ክብሪ ካብቲ ልዒልዎ ዝነበረ ሲ ምሻሎ ንዝኾነ ንሰምዖስ ክንሓቶ ኣለና እንዲ፣ ግን ካብኡ ናብኡ ሰብ እንታይ እዩ? ሰብ መን እዩ? ካብኡ ናብኡ ኣነ እውን ማለት እዩ። ካብ ሰብ ንዓይሲ እንታይ ይፈልየኒ? ንዓይሲ ንዓና ናህና ሕብረተሰብ ሲ ካብ ካልእ ሲ እንታይ ይፈልዮ? ኣነሲ ወዲ ሓንቲ ሃገር እየ። እዛ ናተይ እዛ ኣነ ዘለኒ እንታይ ክበሃል ዜግነት ወይ ከዓ ሃገራውነት ምስቲ ካልእ ዘሎ ሃገራዊ ሲ እንታይ ይፈልየኒ? ሰብ ክሳዕ ዝኾንና ማለት ኢልና ሲ ምሻሎ ንሓሳብናስ ቻለንጅስ ክንገብሮ ኣለና። ምሻሎ ሰብ ካብ ሰብ ኣይፍለን፣ ሰብ ካብ ሰብ ኣይበልፅን እዩ። ከምቲ ዓንተወይ ዝበልናዮ ኩላህና ካብ ብምስሊ ኣምላኽ ዝተፈጠርና ስለ ዝኾና ማንም ሰብ ንማንም ሰብ ከቃልሎስ ምኽኑይ ኣይኮነን፣ ምኽንያት የብሉ። We don't have any reason ኣነ ንርእሰይሲ ካብ ካልእ ሰብ ኣልዒለ ክሪኣ ኣለስ ኣብ ኣተሓሳስባይ ፀገም እንተዘይሃሊኒ ከምዚ ዝበልናዮ ሱፔሪዮሪቲ ኮምፕሌክስ ድዩ? ካብኡ ናብኡ እውን ኢንፌሪዮሪቲ ኮምፕሌክስ ተደኣ ኮይኑ እውን ከምዚ ንስኻ ዝለዓልካ ሰብ ቅጥቅጥ ብሎ። ኦኬ፣ ቆራረፅ ፀኒሐ ዶ? I think ኢንተርነት ይመስለኒ። እዋ፣ ኦኬ ኦኬ፣ ኖ ኖ፣ I know እታ ዘረባ እውን ኣንዊሐ ኣለኹ፣ ግን እንታይ እዩ ናይ ምዝርራብ ባህሊ ክህልወና ኣለዎ። ምሻሎ ሓደ ሰብ ንምሳሌ ተዳ ምሻሎ ከምዚ ብዙሕ ግዜ ንብሎ ንሕና ፍሉያት ኢና እንተ ኢልናስ፣ ኦኬ፣ that's ማለት ፍሉይ ኮይኑ ክስማዓካ ፅቡቅ እንድዩ፣ ግን ኮፍ ኢልካ ትዛረብ እንታይ ፍሉይ ዝገብረና? ብፍላይ ከዓ ነቲ ካልእ ሰባት ሒዝካ ትሪኦ እንተ ኮይንካ ሲ ኣነ ሲ ፍሉይ ኮይነስ ካብቲ ሰብ ንርእሰይ ኣብሊፀስ ነቲ ካልእ ሰባት ሒተ ክሪኦ እሞ ከዓ ካብኡ ሓሊፉ ከዓኒ ከቃልሎ ሲ ካበይ እዩ ዝብገስ ኢልና ከምዚ ኦፐን ማርኬት ምሻሎ ከምዚ ዲያሎግስ ምዝርራብ ገለ ክህልወናስ ነቲ ንብሎ ዘለና ሽግር ከም መፍትሕስ ክኸውን ይኽእል እዩ። የቐንየልና ሳምሶም ሓወይ። ካብ ተዓዘብትና ሕቶታት ኣሎ። ኣብ ቃላትና ኣፍና ዝያዳ ንመን ይጎድእ? እቲ ሰማዒ ድዩ ዋላስ ነቲ ተዛራቢ ይብሉ ኣለዉ። ምናልባት እቲ ሰብ ሓሪቑ ዝዛረብ ዘሎ ገለ ነገር ስለ ዝተሰምዖ እዩ ደውፅኦ ዘሎ። ንመን እዩ ዝጎድእ ቀንዲ እዮም ዝብሉ ዘለዉ። ናባኹም እታ ሕቶ ተረዲኣትኩም እንድሕር ኮይና። ክብሪ ናባኻ። ዝያዳ ንመን እዩ ዝጎድእ? ነቲ ሰማዒ ድዩ ዋላስ ነቲ ተዛራቢ? ዋ፣ ኣነስ ብሓፈሽኡ ንክልቲኡ ምበልኩ። ከም ዝቓይቱ ምክንያት እዩ። ኣብ ማሕበረሰብ ፅልኢ በቲ ተፈጢራ በቲ ሓደ ተፈጢራ ፅልኢ እያ። እታ ፅልኢ ክሳብ ዝሃለወት ኣብ መንጎኻ ድማ ብሓደ ምስራሕ ዝበሃል ኣይክህሉን። ስለዚ እታ ዘረባ ተተኩሳ ኣለኹም ዲኹም? ትሰምዑኒ ኣለኹም? ኣነ ሰማዕካ ኣለኹ። ኦኬ፣ ናይ ሰላም ፍሪዝ ገይራ መስለኒ። የላን መስለኒ። ንፅበያ ዶ? ግን ላይቭ ስለ ዝኾና ተጠንቀቕ ዘረባ። ሓቅኻ። መፅያ ኣላ፣ ተመሊሳ ኣላ መስለኒ። ኦኬ፣ እዋ ላይቭ እያ ዘላ። ኦኬ። ኣነ ድየ ጠፊአ ፀኒሐ? እንታይ ደኣ ገዲፍክና ኸይድክቲ? ኣነ ኣይኮንኩን፣ ኣነ ደኣ እስኹም ገዲፍኩምኒ ዝኸድኩም እንዲ መሲልኒ። ኣነን ሳምን ነዕልል ፀኒሕና። ሳምሶም ከ እንታይ ለኪምካዮ ዲኻ ንኽብሪ ኣብዛ ዋይፋይ? እስኺ ከይትኾኒ ጠፊእኪ ሰላም። ክልቴና ከነዕልል ፀኒሕና ኣብዚ። እንታይ ደኣ ዝኾነ ኮይኑ። እዚኣ ሕጂ እዚኣ ለኪምካዮ ሲ ሄት ስፒች እያ። ኣላ ዲያ ከይዳ ሕጂ? ሕጂስ ኣላ። ኦ፣ ኣላ፣ ኦኬ። ኦኬ። ካስ እንዲ እሞ ኩላህና ኢና እኮ ንመሃር ዘለና ሎሚ ምሸት፣ እ? እንዲ ውፅአ። ኣነ እኮ ኦረዲ ክልተ ሄት ስፒች ገጢሙኒ ኣሎ። ገና ጅምር ከየበልና ብዛዕባ ብርሑክ ኮምፕሌን ንገብር ኣሎ ኢላ ሓንቲ ተዛሪባ ነይራ። ኣይ፣ እዚ ስፒች ኣይትላግቦ፣ እዚ ናይ ምጉርምራም ስፒች እዩ። ኦኬ። ኦራይት። ዝኾነ ኮይኑ መን እዩ ዝህሰኒ እታ ዘረባ መስለኒ? Thank you። ብዛዕባ መን እዩ ዝህሰስ፣ ማሕበረሰብ ክትሪኦ ከለካ ክልቲኡ እዩ ዝህሰስ። ምክንያቱ ፅልኢ ማእከል ተላ፣ በቲ ትተኮስ፣ በቲ ሓደ ትተኮስ፣ ኣብ ማእከልካ ምስራሕ የለ፣ ኣብ ማእከልካ ብሓደ ምንባር የለ፣ ኣብ ማእከልካ ሓዳር የለ፣ ኣብ ማእከልካ ናይ ሓባር ዝበሃል ነገር የለን። እዚ እንታይ ይብልዎ ኣብቲ ጌም ቲዮሪ ወይ ድማ ኣብ እንግሊዝ ዚሮ ሳም ጌም ይበሃል። ምናልባት ሓደ ነቲ ሓደ ስዒረዮ ክብል ይኽእል ክኸውን እዩ። ውፅኢቱ ግን ክልቴኻ ኢኻ ትሰዓር። ከም ኣብ ውልቂ እንተ ደኣ ርኢኻዮ ግን ምናልባት እቲ ሓደ ነፊሱለይ ክብል ይኽእል ክኸውን እዩ። እቲ ሓደ ከዓ ተቐይመ በቲ ዝመፀ ዘረባ፣ ስለዚ ሕነ ክፈዲ ክደሊ እዩ ማለት እዩ። ስለዚ እንታይ እዮም ዝብልዎ? ኣይትመካዕ በዓላሓ ሰነላ ብነዋሓ ድዮም ዝብልዎ? ተኩሰ ተዛሪበ ኢልካሲ ወይ ድማ ካብ ኣፈይ ኣውፅኤ እቲ ናይ ክስታይ ዘረባ እሞ ደጊም ደቂሰ ክሓድር እየ ኢልካ ሲ ኣይትሓድርን ኢኻ። ኣብቲ ካልእ እንተ ደኣ ቂም ወይ ምረት እንተ ደኣ ኣሕዲራ ኣላ፣ ሕነ ምፍዳይ እውን ክመፀካ እዩ ማለት እዩ። ኣይትድቅስን ኢኻ ማለት እዩ። ስለዚ እንተ በዚ እንተ በቲ፣ ንሰብ፣ ፅልኢ ሲ ሓደ ነቲ ሕብረተሰብ መርዚ እዩ። ዋላ ነቲ ሓደ ጎል ኣእትየ፣ ሓደ ነጥቢ ኣመዝጊበ ንዝብል ከማን ከይደቀሰ እዩ ክሓድር። ክሕሉ እዩ ነታ ዒሉ መዓኮር ክሓሉ ከም ዝብሎ፣ በየን መፅየ፣ በየን መፅዩ ፀላእየይ ዝመፀ ክሳይ ዝገብረኒ ኢልካስ ድቃስ የለን። ስለዚ፣ መልሰይ ክልቲኦም ተጎዳእቲ እዮም። ናይ ግዜ ሕቶ ክኸውን ይኽእል፣ ኣብ ገሊኡ ናይ ዲግሪ ሕቶ ክኸውን ይኽእል። ግን ሓደን ሰዓራይ፣ ሓደን ተሰዓራይ ዝበሃል የለን። That's why እዚ us versus them ወይ ድማ ሕጂ ዶ ረኺብናኩም፣ ሕጂ ኣብ ድኹም ጎንኹም፣ ኣብ ግዜ ረኺብና ከለና ከነግድዓኩም ዝብል ኣተሓሳስባ ነቲ ዝመጽእ ዘሎ ወለዶ ካልእ ዕዳ ገዲፍካሉ ምኻድ ማለት ጥራይ ምዃኑ ዝገልጹ። ሓወይ፣ ኣለኻ ዲኻ ሳምሶም ኣናባኻ? እወ፣ ኣለኹ ምሽ? ያ፣ እወ። ያ፣ ከምዚ ክብሪ ዝበሎ እዩ። ምሻሉ ብቐጥታ ብተዘዋዋሪ ሲ፣ ንኽልቲኡ፣ ብፍላይ ሕጂ፣ ምናልባት ሕጂ ነቲ ሰብ ዳይሬክት ክትጸርፎ ከለኻ ወይ ድማ ከምዚ ንብሎ ዘለና ከቢድ ቃላት ኣምጺኻ ከተቋሽሾ ከለኻ ንዓኻ ምንም ከይመስለካ ይኽእል እዩ። ግን፣ ህይወት ብሓፈሻ ግን፣ ናይ ምዝራእን ናይ ምዕጻድን ሕግስ ኣሎ። በዚ ብእንግሊሽ ክስታይ ዝብልዎ ማለት እዩ። ካርማ ዝብልዎ ማለት እዩ። እንተ ቀልጢፉ ድዩ ወይ ድማ እንተ ደንጉዩሲ፣ እቲ ዘዘራእካዮ ክትዓጽዶ ኢኻ። ምናልባት ገሊኡ ኣባኻ ኣብ ህይወትካ ዘይትዓጽዶ ክትከውን ዝከኣል እዩ፣ ግን ኣብ ደቅኻ ትዓጽዶ ክኸውን ይኽእል እዩ። Which is, I think፣ ሰብ ከዓኒ ካብ ገዛ ርእሱ ንላዕሊ፣ ብፍላይ ምስ ወለድካ፣ ካብ ገዛ ርእስኻ ንላዕሊ ሲ ብዛዕባ ደቅኻ እዩ ዝዓጅበካ። ሕጂ እቲ ንብሎ፣ እቲ ንዛረቦ ሲ ዋላ ንዓና እንተዘይረኸበናስ ንደቅና እዩ ዝረኽቦ። እቲ ብዘረባና ንፈጥሮ ዓለም ወይ ከዓ ብዘረባና ንፈጥሮ ሃዋሁ ኣቢሉ ቢሉ ሲ ፀኒሑ ቀልጢፉ ድዩ ደንጉዩ ሲ it's a karma። በቃ it's just like you reap what you sow። ዝዘራእካዮ ሲ ትዓፅድ ኢኻ። ሕጂ ምሻሎ ዋላ ነቲ ሰብ ሓሊኻ ዋላ እኳ እንተዘይኮንካ ምሻሎ ኣብ ሂወት ክስታይ ክህልወና ርሕራሐ፣ እዚ ካይንድነስ፣ እዚ ካምፓሽን፣ ኢምፓቲ ክህልወና ፅቡቅ እንዲ፣ ድንጋፀ ክህልወና ፅቡቅ እንዲ። ኣነ ደ ኣለኹ ደ? እወ። ሕጂ ዋላ ነቲ ካልእ ሰብ ሓሊና ነቲ ካልእ ሰብ ክሳይ ለውሃት ኮይንና ዋላ እንተዘይገበርናዮ ንርእስና ኢልና ክንገብሮ ክንክእል ኣለና። ምክንያቱ ከም ዝበልናዮ ናይ ምዝራእን ናይ ምዕፃድን ክስታይ ስለ ዘሎ፣ ሕጊ ስለ ዘሎ፣ ብፍላይ ከዓኒ እቲ ንዛረቦ ዘረባ ምሻሎ ከምዚ ክገልፅዎ ከለዉ ሲ ኤነርጂስ ኣለዎ። እቲ ወርድስ ሲ ቨሪ ፓወርፉል ዝኾነ ኤነርጂስ ኣለዎ። ወፂኡ ሲ ኣብቲ ዝኸዶ ኣትሞስፌር ወይ ድማ ኣብቲ ዝኸዶ ሃዋሁ ወይ ከዓ ኣብቲ ኣብ ርእሲ ሰብ ኣትዩ ዝፈጥሮ ክስታይ ኣለዎ፣ ዝፈጥሮ ናቱ ዝኾነ ዓለም ሲ ኣለዎ። እዚ ዓለም እዚ ከዓኒ ፀኒሕና ከም ዝበልክዎ ሕጂ ዲና ወይ ድማ ደንጊናስ ንዓና እውን ዝፀልወና እዩ ዝኸውን። ከም ዝበልክዎ ዋላ ንዓና እንተዘይፀልወናስ ንደቅና ዝፀልዎም እዩ ዝኸውን። ሕጂ ኣብ መንጎ ሕብረተሰብ ምትፍናን እንተ ደኣ ኮይኑ ሲ yes, definitely, eventually ንስኻ፣ ደቅኻ፣ ቤተሰብካ፣ መሓዙትካ፣ ኣዕሩኽትኻ፣ ትፈትዎም ሰባት ሲ ናይቲ ዝፈጠርካ ኤንቫይሮንመንት ተፀለውቲ እዮም ዝኾኑ። ግን ብዓብኡ ከዓ ብዓብኡ ግን ኣብዚ ዓለም እዚኣ ክንነብር ከለናስ ነዚ ዓለም እዚኣ ነበርክተላ። ኣብዚ ዓለም እዚኣ ዘለና ኮንትሪቢሽን I think ፅቡቅ ክኸውን፣ ለውሃት ክኸውን፣ ድንጋፀ ክኸውን፣ ከም ዝበልናዮ ተፀዋርነት ክኸውን፣ ምትሕቁቃፍ ክኸውን፣ ብዙሕነት ክኸውን፣ ካብኡ ናብኡ ከዓ ምሻሎ ሰብሲ ብዘየገድስ ናቱ ባክግራውንድ፣ ብዘየገድስ ናቱ መበቆል ሰብ ሰብ ስለ ዝኾነ፣ ሰብ ሰብ ስለ ዝኾነ ጥራሕ ከነኽብሮ ክንክእል ክንምሃር ክንክእል ኣለና። እዚ ንዓና ፅቡቅ፣ ንስድራና ፅቡቅ፣ ንደቅና ፅቡቅ፣ ንሕብረተሰብና ፅቡቅ፣ ንሃገርና ፅቡቅ፣ ንጎረባብትና ፅቡቅ፣ ንሃገርና ፅቡቅ፣ ነዛ ዓለም እዚኣ ከዓ ፅቡቅ። So ኣብዚ ዓለም እዚኣ ኮንትሪቢዩት እንገብሮ ዋላ እቲ ኢንሲግኒፊካንት ምሽ እዚስ ኣበይ ከይበፅሕ ዋላ እንብሎ ከይተረፈ ብጥንቃቐ ክንገብሮ እሞ ከዓኒ ምሻሎ ፅባሕ ንጎስ ኣብዚ ዓለም እዚኣ ሲ I contributed this ምሻሎ። ሕጂ ሰላም ሓፍተይቲ ምስዞም ዘለኪ ምስቶም ዘለኪ ቲም ኮይንክሲ እዚ ፕላትፎርም ንሕብረተሰብ ክጠቅም፣ ንሕብረተሰብ ክረብሕ፣ ንሕብረተሰብ ክሃንፅ ኢልክሲ እዚ ፕላትፎርም እዚ ጌርኪ ኣለኺ። ሕጂ ሲ ፅኒሕ ኢልክሲ ኣብ ገለ ደረጃ ምስ በፃሕኺ ገለ ምልስ ኢልኪ ክትርእዮ ከለኺ ሲ this could be your legacy፣ ናትኪ ሌጋሲ እዚ ክኸውን ይኽእል እዩ። እዚስ ኣብ ደቀይሲ እዚ ኮንትሪቢዩት ገይረ፣ እዚስ ኣብ ሕብረተሰበይሲ እዚ ኮንትሪቢዩት ገይረ፣ እዚስ ኣብ ሃገረይሲ ኮንትሪቢዩት ገይረ እንብሎ ምሻሎ። በቲ ኮይኑ በቲ ኮንትሪቢዩት ንገብር እንዲና፣ ግን ምልስ ኢልና ሲ እንሕጎሰሉ ዘይንጣዓሰሉ ክኸውን ፅቡቅ ስለ ዝኾነ I think ኣብቲ ንዛረቦ ክንጥንቀቕ ኣለና በሃላይ። ናይ ብሓቂ፣ ናይ ብሓቂ ሳምሶም ሓወይ። ክቡራት ተዓዘብትና ናይ ቴሌፎን መስመርና ከፊትና ስለ ዘለና ብዋትሳፕ ብቫይበር ብቐጥታ ርእይቶኹም ወይ ዘለኩም ሕቶ ክትፅሕፉልና ክትድውሉልና ትኽእሉ ኢኹም። እንተደወልኩም ትሓይሽ እየ ዝብል፣ ምክንያቱ ብዙሓት ዝፅሕፉ ኣለዉ። ብፍላይ ስምረት ዘርኣይ "What are we teaching our children, future generation?" እያ ትብል ዘላ። ከምቲ ክትብሎ ዝፀናሕካ ሳምሶም ሓወይ፣ እቲ ዘርኢ ትዘርኦ ሲ ፀኒሕካ ኢኻ ትሓፍሶ። ምክንያቱ ቀልጢፉ ኣይኮነን፣ ዋላ ገረብ ምስ ዘራእናያ ቀልጢፍና ኣይኮነን በቂላ ዘርኢ ትህበና። ስለዚ እዚ ሕጂ ንሕና ንብሎ ንገብሮ ዘለና ናብ ደቅና እዩ ክሓልፍ እሞ እቲ ዘፍርሕ ከዓ ንሱ እዩ ኣብዚ ግዜ እዚ ማለት እዩ። ዳዊት ሓወይ ናባኻ። ሰላም፣ ከመይ ኣምሲኹም? ይቕረታ ቁርብ ኣብ ሕምቕ ዝበለ ቦታ እየ ዘለኹ፣ ከይ ቪድዮ ማለት እዩ። መጀመርያ የቐንየልና፣ ብጣዕሚ መሃሪ፣ ደስ ዘብል፣ ዓበይቲ ሓሳባት፣ ወላ እውን ኣብ ቀስ ኢልካ ትሓስበሎም ቀልጢፍካ እውን ገሊኦም ዘይትርድኦም ኢኹም። ኣዝዩ ብሉጽ ዝኾነ ሓሳብ ክትህቡና ኣምሲኹም። ቀጺለ ቁሩብ ሕጂ ጥራሕ ምምራጽ ቅኑዕን ጌጋን ዘይኮነስ ከም ወልፊ እውን ኣሎ እዩ እቲ ሕብረተሰብ ክትሪኦ ከለኻ ማለት እዩ። ኣብታ ዝለመዳ ድዩ ኣብ ዝተፈላለየ ማለት እዩ። ሕጂ ሓደ መንእሰይ ካብ ወልፊ ናይ ሶሻል ሜድያ ወይ ካብ ግዙእ ናይ ሶሻል ሜድያ ነፃ ክኸውን ሲ እንታይ ክገብር ዘለዎ? ብዙሓት ወልፊ ዘለዎም ኣለዉ። በቃ ሆይ ይብሉ ክእሰኽሩ ልክዕ ኣብኡ ማለት እዩ። ሕጂ ካብዚ እንታይ ክትመኽርዎም ወይ ክትመኽሩና ትኽእሉ ማለት እዩ? Thank you. ክስማዕ ጸኒሐ ሰላም ኢና? እዋ፣ እዋ፣ ያ፣ እዋ። ከም ስራሕ እንዳረኣይዎ ከምዚ እቲ ጸርፊ ምስማዕ ሲ በቃ ይዕግብ እዩ፣ ጌጋ ኣይኮነን። ኣብ ምምራጽ ሓሳባት ገና እዮም፣ ግን ኦረዲ ሕጂ ኸዓ ወልፊ ኮይኑ ማሻሎ ከምዚ መግቢ፣ ድቃስ፣ ሽጋራ፣ መስተ ሓደ ካብቲ ወልፊ ኮይኑ፣ ወላ ሕራይ እንተኢሉኳስ ኣብኡ ጸንሓካ ገለ ማለት እዩ። ብብዝሒ ግናይ ኢኻ ሶሻል ሜድያ ወልፊ ሒዘካ ብጣዕሚ ግናይ እዩ ማለት እዩ። ስለዚ ቁሩብ ኣብ መገዲ ዝርድኦ ዘሎ ክወፅእ ዝደለ መንእሰይ ወይ ዓብዪ እንታይ ኣገባብ እዩ ክጥቀም ዘሎ ክጎትኦ ነዚ ወልፊ እዚ? Thank you. ያስ ናይ ክብሪ ኤክስፐርቲዝ እያ። ናባኻ ደኣ ክብረት ሓወይ ክንደይ ግዜ ዕድል ክንህቦ። ፌስቡክ ይብላ እምበሪ። እታ ማይክ ከፊቱ ስለ ዘለዎ ሲ ኣብኣ ከላ ኣልጊቡ ክስታይ ተገበራ ኢለ። እቲ ወልፊ መቸም ወልፊ ልክዕ ከም ወልፊ ክረአ ትኽእል ኣሎ። ኣለዎ እንተ ደኣ ኢልና እዚ ናይ ሶሻል ሜድያ ወልፊ ሓፀርቲ ወይ ድማ ሾርትካት ኣቋራጭ የብሉን። ግን ብምንታይ እዩ ዝጅምር እቲ ምእላዩ? ቀዳማይ ክትኣልዮ፣ እወ ኣነ በዚ ነገር እዚ ልዕሊ ቁፅፅረይ ብዝኾነ ብዘይፈልጦ ምኽንያት ነዚ ኣብ ምጥቃመይ ናይ ሶሻል ሜድያ ከመሓድሮ ኣይከኣልኩን። ካባይ ንላዕሊ ድማ ዝኾነ ደገፍ፣ ካብ ዓቕመይ ንላዕሊ ደገፍ ድማ የድልየኒ ኣሎ ኢልካ ምእማን እያ ትጅምር። ዝኾነ ናይ ኣዲክሽን ቶም 12 ስቴፕስ ዝብሎን እታ ቀዳመይቲ I am under the control፣ ኣነ ኣብ ትሕቲ ሓደ ምልኪ ወይ ድማ ኣብ ትሕቲ ሓደ ምቁፅፃር፣ ኣነ በይነይ በቲ ኖርማል ናብራይ ቆፃፀሮ ካብ ዝኽእል ንላዕሊ ብኡ ተመሊኸ ኣለኹ ዝብል ምእማን ብኣያ እያ ትጅምር ነፍሲ ወከፍ ትሪትመንት ናይ ኣዲክሽን። ሶሻል ሜድያ ሕጂ ምስ ደቅና ምስ ገለመሌና ንዛረብ እንዲና፣ ንባዕልና ከይተረፈ ንጥቀመሉ እንዲና። እታ ቀዳመይቲ እንታይ እያ? ዲና ኢኻ ትብል። ኖ፣ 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 ኣነ ወልፊ ይብለይ እምባ፣ ወልፊ ዝበሃል የብለይን ገለመለ። እሞ ንሓደ ሰሙን ዶ ትገድፋ እዛ ሶሻል ሜድያ ተኢሎምኻ፣ ሽዑ ኢኻ ትፍለጥ። እንተ ደኣ ዊዝድሮዋል ኣለካ፣ ቀጨውጨው ይብለካ እንድሕር ኮይኑ ተዘይተጠቂምካ፣ ገለመለ ኣብኡ እዩ ዘሎ መድረኽካ። ስለዚ እቲ ወልፊ፣ ንወልፊ ክትኣልዮ መጀመርያ ዕቑቢ፣ መጀመርያ ኣብ ወልፊ ከም ዘለኻ ትእመን ዲኻ? ኣነ እእመን ኣለኹ፣ ካብ ዓቕመይ ንላዕሊ ከኣ እዩ ምስ በልካ ኢኻ ክትቅጽል ትኽእል ናብቲ ኔክስት ስቴፕ። ስለዚ ነዚ ከኣ ሓገዝ ኣድልየካ ማለት እዩ። ምናልባት ናይ ወልፊ ናይ ከምዚ AA ምሽ ኣሎ፣ ናይ ኣልኮሆሊክስ ኣኖኒመስ፣ I think ናይ ሶሻል ሜድያ ኣዲክሽን ኣናኒመስ ገለ ክቀውም ዘለዎ ኮይኑ እስምዓኒ ብወገነይ ኣብቲ ግሩፕ። ዋላ ግን እቲ ግሩፕ እኳ ተዘይተረኽበ ኣብ ገዛኻ ከመይ ጌርካ ተመሓድሮ ነቲ ሶሻል ሜድያ ከዓ ኣብ ናይ ገዛኻ ንእሽተይ ግሩፕ ክትገብር ትኽእል ኢኻ። ምናልባት ምስ ሰበይትኻ ወይ ድማ ምስ ሰብኣይካ ክትገብር ከለኻ ቴሌፎን ትጥቀመለን ሰዓታት ትሰማማዕ ትኽእል ትኸውን፣ ወይ ሶሻል ሜድያ ትጥቀመሉ ሰዓት፣ ወይ ድማ ሶሻል ሜድያኻ ትጥቀመሉ ቦታ ወይ ስፍራ ክትሓዝእ ትኽእል። ንኣብነት ኣብ ኮፍ ኢልካ ከም ስድራ ቤት ተዕልለሉ ስፍራ ኣብዚ ቴሌፎን ፍሪ ዞን ክትብላ ትኽእል ትኸውን። ኣብኡ ምስ ከድካ ከተዕልል ካብኡ ወፃኢ ክትከይድ ከም ትኽእል ትፈልጥ ማለት እዩ። ወይ ድማ ኣብ ሰዓታት ኣብ ገለ እዋን ካብ ሰዓት እዚ ክሳብ ሰዓት እዚ ኣይክጥቀም። እዞም ተወለፍቲ እንተ ደኣ ርኢኹም መጀመርያ ምሸት ምሸት እዮም ክስታይ ዝገብሩ፣ ድሕሪኡ ስራሕ ደንጉዮም ክኣትዉ ማለት እዩ። ሽዑ ቀልጢፎም ኣትዉ። ሽዑ እዛ ንግሆ እንታ ምሸትን ኣላግዋ ሽዑ ንግሆ ትስኢሎም ሓንቲ መለክያ ናይ ኣረቂ ጋዕ ተዘይኣቢሎም መን ኣሎ ኣበይ ኣሎ ከማን ኣይርእይዎን እዮም ነቲ ሰብ። ኣታ ደሓን ዶ ሓዲርኩም ይብሉኻ። ሽዑ ሓንቲ ምስ ሰተዩ ገርፈፈፍ ኢሎም ኣትዮም ኣብታ ባር ማለት እዩ። ወልፊ ከዓ እሱ እዩ። እቲ ዲፐንደንስኻ ወይ ድማ እቲ ኣብኡ ዘለካ ትውክልቲ እናበዝሐ እናበዝሐ ብሓንቲ ደቂቕ ብ10 ደቂቕ ተኣኽለካ ዝነበረት ዕጋበት ፅባሕ ንግሆ 15 እያ። ከይተረዳእትካ 20 ትኸውን፣ ከይተረዳእትካ ሰዓት፣ ከምኡ እናበለ እዩ እናገፍዐ እናገፍዐ ብድሕሪኡ ክስታይ ከቋፃ ስራሕ ክሳብ ትኾን ገብረካ ኣእምሮኻ ናብ ካልእ ከይተወፍር ይዓግተካ። ስለዚ እቲ ርእሰ ምግታእ ዝበሃል መጀመርያ ፈትን ኣብ ወልፊ ኣለና ዲና የለናን ሰሙን ብዘይ ሶሻል ሜድያ ክትኽእል ዲኻ ኢልካ ንርእስኻ እንተ ደኣ ቀጨውጨው ኢሉካ እሞ ክትገብሮ ዘይትኽእል እንድሕር ኮንካ then check yourself። እሱ እንተ ደኣ ክሳይ ትገብር ዘይከኣል ኮይኑ ምስ መፃምድትኻ ወይ ድማ ምስ ኣዕሩኽትኻ ምስኦም ገለ ንእሽተይ ግሩፕ ፍጠር፣ ኣካውንታብል ዝኾነ ማለት እዩ። ከምኡ እናበለ እዩ ዝኸይድ። ኩሉ ናይ ኣዲክሽን ትሪትመንት ፓኬጅ ኣብዚ ክትዛረበሉ ይትኽእል ኢኻ። እታ መጀመሪት ግን ኣበይ ኣለኻ ምፍታሽ። ኖ ኖ ኣነ ደሓን እየ እኳ ገለመለ ምባል እኹል ኣይኮነን። ኣብ ግብሪ ክትገድፋስ ትኽእል ኢኻ ኣብ ዝብል ፈቲንካ እሳ ክሳብ ዘይመፀትኩም ነቲ ኣዲክሽን እቲ ኣድረስ ክትገብሮ ይትኽእል። I'm afraid ወላ ብዙሓት እዞም ኣብ ኣልኮል ኣብ ድራግ ዘለዉ ኣነ እኮ ደሓን እየ ንነብሰይ ይቆፃፀር እየ እናበሉ ክኸዱ ኣብ ዝኽእልሉ እቲ ኣዲክሽኖም ጠጠው ክብል ከም ዘይክእል እቲ መፅናዕትታት እዩ ዝሕብር። ስለዚ እዚ ከዓ ከምኡ ይመስለኒ። ኣቶ ታደሰ ኢድኩም ተፃቢድኩም ኣለኹም ናባኹም። ዋው፣ ከመይ ገይረ ስቕ ኢለ እስማዕ ኣለኹ ዶ? እወ። ከይተዛረብኩ ደኣ ምስ ክብሪ ኣብ ክብሪ ኢልዎ ኣሎ። ንሳም ከም ሳሚ ክብሎ ከምኣ ኢለ ክፅውዖ እየ፣ ክብሪ ሳሚ። ብጣዕሚ ደስ ዘብል፣ እንታይ እዩ እቲ ኣገዳሲ ትምህርቲ ኩሉ ሳዕ እከታተሎም እየ። ሕጂ ሓደ እቲ ዓንቀፃት ሕግታት ናይ ኣሜሪካ ክጠቕሱልና ፀኒሖም። ስማዕ ኣለኹ ዶ ከውፅኦ ዘስታይ? ስማዕ ኣለኹ? ስማዕ ኣላ። ሕጂ ስማዕ ኣላ። እቲ ናይ ብሓቂ ደስ ዝበለኒ ዝብለኒ ዘሎን ብፍላይ ከዓ ካብ ውሑዳት ከምዚ ከማኻኩም እየ ዝሰምዖ ማለት እዩ። እቲ ሕጊ እንዳባ ክበሃል ከሎ ሓደ ሓደ ግዜ ከምዚ ክንሰምዖ ዘይብልና ገይሮም ጠቕስዎ ኣለዉ። እንታይ ኢና ኣብ ማሕረስ ዲና ግን ዓዲ እንግሊዝ ቅድሚ ሸሓት ዓመታት ዝነበረ ማኛ ካርታ ዝብል የብዕልዎ። 800 ዓመቱ ከኽብሩ እዝከረና ኣነ ኤሮጳ ማለት ንማኛ ካርታስ 800 ዓመት። ኣሜሪካውያን ከዓ ትገልፁልና ኣለኹም ኣብ ስለ ተቐመጡ መዓስ እዩ እቲ ዓንቀፆም ቀዳማይ ዓመት ወፂኡ ንሱ እውን ረኣይዎ። ልክዕ ከዓ እቲ ሕጊ እንዳባናትና ብከምኡ ዓይነት እንተተረዳእናዮ ብጣዕሚ ፅቡቅ እዩ። ስለዚ ንክልቴኹም የመስግነኩም ንዕኡ ምጥቃስኩም ማለት እዩ። ምክንያቱ ዝበዝሕ ሰብ ከምዚ ዋላ ዝተማህሩ እየ ዝብለካ ሰማዕኮም ኣለዉ። ክንትንክፎ የብልናን ዝብሉ ዶክተራት ሰሚዐ ኣለኹ ኣነ። ኣኪደ ክዛረቦ ዝደሊ ሕጂ ማለት እዩ። ምሁራት ዶክተራት ዝተባህሉ ሲ ባዕለይ ዝሰማዕኮ ብኣኼባ ናብ ቀደም ዶ ክንምለስ ኢና እውን ስለ ዘይፈልጥዎ እዩ። ሕጂ እዘን ዝበልካየን ክብሪ ኣብ መጀመርያ ብዛዕባ እቲ ኣፍካ ኣይፅረፍ ኢድካ ኣይግረፍ ዝብል ካብ ስርዓት ደንበዛን ኣሎ ኣብዚ ቅድመይ ካብኡ እዩ ነጊሩካ እቲ ዝነገረካ። ሓደ ኣብ ምዕራፍ 3 ብዛዕባ ፀርፍን ዓመፅን በይና ኣብ ዓንቀፅ 6 ናይ ፀርፊ ጥራይ ኣሎ። ቀፂሉ ኣብ ዓንቀፅ 7 ናይ ምዝላፍን ምንኣስን ኣሎ። ኣብ ዓንቀፅ 8 ናይ ኣሽሙርን ምንሻውን ኣሎ። ኣብዚ ዘሎ እንተትርእይዎ ሲ ካብ ቃልካ ሓንቲ ኣይተውፅእን ኢኻ። መጀመርያ እኳ ተንኪፍካ ነርካ ክብሪ ፈፂምካ ሓንቲ ቃል ኣይተውፅእን ኢኻ። ብሃይማኖቱ ድዩ፣ ብዓሌቱ ድዩ፣ በተዓባቢኡ ድዩ፣ ብስርሑ ድዩ፣ ብስንክሉን ብዝኾነ እዚ ዓይነት ሕጊ ዘለና ኢና እሞ እቲ ሓላፍነት ናታትኩም ይብል። ንስኻትኩም ናብቲ ኣነ ሕጂ ወዲ 70 ዓመት ኮይነ ኣለኹ እንዴ፣ ንስኻትኩም ኣብ ትሕቲ ኣለኹም። ስለዚ ነቲ መጻኢ ወለዶ፣ እዞም ደቂ 20 ዘለዉ፣ እዞም ካልእ ናብኦም ምትሕልላፍ ናትኩም ዓቢ ሓላፍነት እዩ። በዚኣ ቀጽልዋ። ብጣዕሚ ጽቡቕ። ብኸምዚ እንዳረዳእኩም ግን እንዳተሓዝኩም ኣብ ኣሜሪካ ከምዚ እዩ፣ ኣብ ጀርመን ኣብ ሆላንድ ከምዚ እዩ፣ ኣባና እውን ከምዚ እንዳበልና ማለት እዩ። ስለዚ እታ ቃል ዋላ እቲ ሕጊ እንዳባ ካልእ መልክዕ ትሕዝ ስለ ዘላ ገለ ቃላት ዋላ ኣምጹላ ባዕልኻትኩም ኣጸብቕዋ ከምዚ። ካልእ ካብቲ ምስላታት ዝሓዝክዎ እንታይ ልክዕ ካብቲ ኩሉ ክትገልጽዎ ዝጸናሕኩም ኩለን ክከታተለን ጸኒሐን ናይ ቃላት ክገልጾ ዝጸንሐ ክልቴኹም ማለት እዩ። ልሳን ሓዊ ምዃኑ፣ ካብ ኣፍካ ዝወጽእ ቃላት ሓያል ምዃኑ፣ ከልምዕ ክእል ወይ ከፍርስ ክእል ኢልኩምና። ብፍላይ መጨረሻ ከዓ ክልቴኹም ትብሎ ዘለኹም ንሕና ንሶም እንተ ደኣ ኢልካ መበገሲ ክልቴኹም ክትብሉ ጸንሑ። እዚኣ መበገሲ እያ። ምስኡ ተሓሒዝኩም ከዓሲ ከም ሰብ እስከ ሰብ ንኹን ኢሉ። ሰብ ኢና፣ ፈጣሪና ሓደ እዩ። ስለዚ ንሕና ንሶምን ገዲፍና ሲ ካብ ሓደ ፈጣሪ ካብ መጻና እሞ ንሕና ከዓ ኣመንቲ ካብ ኮና ሲ ከም ሰብ እንተ ደኣ ካብ ውልቂ ሓሲበ ኣነ ሲ ሽዑ ካብ ጎረቤተይ ጀሚረ ክሳብ ዓለመይ ክሓስብ ኣለኒ። እንታይ ገዲፍና ኸ ክንከይድ ከኣ ኢልኩም መጨረሻ ዝገረመኒ ተፈጢርና ኣለና። ጽቡቕ ኣለኻ፣ ዝዘራእካዮ ኢኻ ትዓጽድ። ካርማ ብሉ ኣባና እውን ከምኡ እዩ። ተፈጢርና ኣለና እሞ ጽባሕ ከኣ ነበርቲ ኣይኮናን። ስለዚ ጽባሕ ንኮሲ እንታይ ገዲፍና ኢና ናብ ደቅና ክንከይድ? ብምንታይ ኢና ክንዝከር? ታደሰ ሲ ብምንታይ ኢኻ ዝከር? ክብሪ ሳሚ ኩላትና ኸኣ ካባይ ንጀምር ከኣ ኢልኩም ክልቴኹም ማለት እዩ። እዚኣ ኸኣ እታ ጽብቕቲ ኣነ ካባይ ክጅምር ኣለኒ ካብ ሎም ምሸት ማለት እዩ። ክመርጽ ኣለኒ፣ እንታይ ክሰምዕ፣ እንታይ ይሰምዕ፣ ናተይ ሓላፍነት እዩ። እከለ ከምዚ እንተኢሉ ከምዚ ኩሉ ገሊጽኩምና ኣለኹም፣ ናተይ ሓላፍነት እያ። ሕጊ የድለኒን እዩ። መን እንታይ ነውሪ እንተኾይኑ ሲ፣ ኣእምሮ ሂቡኒ ኣሎ ሰብ፣ ባዕለይ ዘይዓጽዎ። እንታይ ኣገባብ እሞ ሕጊ ድልዩኒ? ንኽበልዕ ዶ ሕጊ ሰብ ኣውጻለይ ኣሎ እዩ? ብኢደይ ክበልዕ ኣለኹ። ስለዚ ንኽሰምዕ እውን ባዕለይ ክመርጽ ኣለኒ። ደሓን ዝሓቦ እዚ ከብዲ ዕድለኛ እዩ፣ እታ መልሓስ ኣላ ተስተማቕር ማለት እዩ። ምሽክናይ ኣእምሮ ግን መልሓስ የብሉን። ኣእዛን ስቕ ኢለን ዝሰምዓ። ስለዚ ኣብኡ መልሓስ ገይሩ ዝፈጥረልና ኣምላኽ ጽቡቕ ነይሩ፣ ግን ፈጣሪና። ኣእምሮ ግን ክንዲ ኩሉ ሂቡና ኸኣ። ብኣምሳሉ ኸኣ ፈጢሩና ትብሎም። ስለዚ ካብዚ ዝዓቢ ደኣ እሞ እንታይ ዘይሃበና እሞ? ልክዕሲ ኩሉ ፍቓድ ሂቡና ኣሎ። እዚኣ ኣብ ፍቓድ ናይ ኩላትና እያ ትውስን። ስለዚ ንኽብሪ ናይ ክብርን ንኽብሪ ናይ ሳምን እተን ሽዱሽተ ምስላታት ከንብበን እየ፣ ብኣ ክዓጹ ማለት እዩ። ኩሉ እቲ ዝገለጽኩሞ ኣሎ፣ ግን ንኽብሪ ናይ ክልቴኹም ሓደ ስምብራት ልሳን ቀልጢፉ ነይሓዊ። ስምብራት ገሊጽኩሞ ኢኹም። መልሓስ ንርእሳ ዓጽሚ ዘይብላ ዓጽሚ ሰብ ትሰብር። ዓጽሚ ይብላና፣ ዓጽሚ ሰብ ትሰብር ከኣ ክትገልጽዎ ጸኒሕኩም ኢኹም። ልዝብቲ ልሳን ዓጽሚ ኣጋንንቲ ትሰብር። እዞም ገሊጽኩም ኢኹም። ወይ ተፍርስ ወይ ተዕኑ ኢልኩ ሳምን ክብርን ክትገልጽዎ ጸኒሕኩም ኢኹም። ጥዑም ልሳን ጥዑም የኾልሰካ። ጥዑም እንተ ደኣ ተዛሪበ ኣነ እዚ ናብ ክብሪ ይኸይድ፣ ናብ ሰብ እንተኸይደ፣ ዋ፣ ጽቡቕ እዩ ከጋጥመኒ። ንኮ ተሲእካ እኳ ትወጽእ ከለኻ እንታይ እዮም ዝብሉ እዞም ኣብ ዘለዉ ኤውሮጳውያን፣ ኣብ ዓድና እውን ከምኡ እዩ። ሃይ ኢልካስ ፍሽኽ በል ይብሉኻ ንኮ። ኣብ ዓድና ኸዓ ኣብ ገጠራት እንዳኸድካ ኣለኹም ዶ ሓንዶ ውዒላትኩም እንዳበልካ እዩ ዝኸይድ። ኣነ ከምኡ እየ ዓብየ፣ ከምኡ እየ ዝፈልጥ ኣብቲ ቀደም። ኣለኹም ዶ ሓደራትኩም ጥዑም ቃል ማለት እዩ። እተው ኣለና፣ ከመይ ውዒልኩም? ሓምሸይቲ ልሳንካ ፈረስካ። ጽቡቕ እንተሒዝካ የብጽሓካ፣ እንተዘየለ የጽድፈካ። ስለዚ ፈረስ ተደኣ ኣለካ፣ ከም ልሳንካ ከዓ ገይሮም ኣሕሰብዎ። ጽቡቕ እንተሒዝካዮ ከብጽሓካ እዩ ናብ ጽቡቕ ቦታ ማለት እዩ። እንተዘየለ ከዓ ከጽድፈካ እዩ፣ ከምታ ዝገለጽኩማ ወይ የፍርሱ ወይ የዕኑ። ስለዚ ካብ ውልቀ ሰብ ጀሚሩ ሲ ክሳብ ሃገራት ከፍርስ ይኽእል እዩ። ካልእ እውን በዚ ኸይ ዘሎ ናይ እዞም ዝዛረቡ ዘለዉ ዘየድሊ ማለት እዩ፣ ነውሪ ምዃኑ ፈልጥዎ እንድዮም። ንገንዘብ ኢሎም እውን ይገብርዎ ኣለዉ፣ ሽሞም ሓቢኦም ነጊርኩምና፣ ግን ሕልንኦም ይሕተቱ ኢልኩም ከዓ ሞራል ሕልና እዩ። ሰባት እንተኾይኖም ማለት እየ። ሽሞም ቀያይሮም ገለ እንተኾይኖም እዚኦም ሰብ ኣይኮኑን፣ ሮቦት ክኾኑ ይኽእሉ እዮም ማለት እዩ። ኣይንሪኦምን ኢና ዘለና። ናይ ብሓቂ ከምዚ ዝገለፅኩሞ ግን ሰብ እንተኾይኖም ዘተንፍሱ ማለት እዩ። ስጋ፣ መንፈስ፣ ነፍሲ ዘለዎም እንተኾይኖም እቶም ናይ ብሓቂ ከምኡ ቃላት ዝገብሩ ናይ ብሓቂ ንሶም እንተኾይኖም ግን እንታይ ክብሉ ኣለዎም? ምስላ ኣላቶም። ካብ የጥዕመለይ ኢልካ ምዝራቡ የኽፍኣለይ ኢልካ ምግዳፉ። ምኽንያቱ እቶም ሰባት ክፈርዱኻ እዮም። እዋእ ኣታ እንተኾይንታ ዝታደሰ ብዓብዩ ክበሃል እየ ማለት እዩ። ስለዚ ካባይ ክጅምር እየ ኣነ ካብ ሎሚ ምሸት ቃላት ከውፅእ ከሎሲ ዋእ ክብሪ ተሰሚዑኒ ኸ ሳሚ ክሰምዓኒ ካልኦት ዝሰምዑኒ ኣሎ እሞ እሞ ይርእዩኒ ኣለዉ። ስለዚ ካብ የጥዕመለይ ኢለ ዝዛረብ የኽፍኣለይ ኢለ ክገድፎ ኢለ ነብሰይ ይዕቅብ ኣለኹ እሞ ብጣዕሚ ፅቡቕ። ኣብ ካልእ ግዜ ክመፁና ኣለዎም እየ ዝብል ኣነ። ምኽንያቱ ካልእ ሰብ ዝጎደሎ ነገር የለን። ኣብ ጉግል ኩሉ ፍልጠት ኣሎ። ዝኾነሎም ቤት ትምህርቲ እውን ምኻድ ኣየድልየካን እዩ። ጉግል ኣብ ኩሉ ኩሉ ጠቢቑ ምተርጓማይ ኣየድልየካን እዩ። ከምዚኣቶም ግን ክመፁ ኣለዎም። ፓርት ቱ ክንገብረላ ኣለና። እወ፣ ናይ ብሓቂ እዚ ነቲ ቁስልና ዝጎድኡና ክንጉዳእ ኣለና ክንሓው። ኩሉ ክብሎ ፀኒሐ። መን እዮም ጠንቂ ነጊሮም እዮም። ስርዓታት እዩ። እቲ ግዳይ ዘሎ ሕጂ ምእንቲ ግዳይ ምዃኑ ክፈልጥ ከምዚ ክመፅእ ኣሎ። ምዝርራብ እዩ፣ ምስ መጨረሻ ክንዘራረብ ኣለና። ክንዘራረብ ኣለና፣ ቁስልና ንሓብኦ የብልናን ማለት እዩ። ምክንያቱ ሓባእ ቆስሉ፣ ሓባእ ፈውሱ ትበሃልና። ስለዚ ቁስልና ክጉዳእ ኣለዎ። ሽዑ ሃይ ክንብል ኢና፣ ድሓር ግን ክንሓዊ ኢና። እሞ የቐንየለይ፣ ብጣዕሚ ደስ ኢሉኒ። ኩሉ ሳዕ እከታተለኩም እየ። ቅድሚ ዓንቲ ወይ እውን ጠቒሰሉ ነይረ፣ ናይ ቅድሚ 2022 ናይ ሳሚ ከምኡ ናይ ክብሪ ቅድሚ 2 ዓመት ዝገበርኩሞ ምሳይ ኣሎ። ሕጂ እውን ንሱ እንዳረኣኹ ደጊምኩምልና። የቐንየለይ፣ ክብረት ሃብኩም፣ ብጣዕሚ የመስግን። ናባኺ Thank you. ሓፍትና፣ thank you ኣቶ ታደሰ። ክንዲ ኩሉ thank you። ሃይሚ ሓፍተይ፣ ናባኺ፣ መደብና እውን እንዳወዳእና ኢና። ካብ ቲቲ ሓፍትና ሕቶ ኣላትና ናትኩም ሶም ሕተትለይ ካይትርስዕያ እንዳተባሃልኪ ኣብ ኮመንት ሴክሽን፣ ሃይሚ ምስ ሓተተት ናብ ናይ ቲቲ ሓፍትና ሕቶ ክኣቱ እየ። ሃይሚ። ከመይ ኣምሲኹም፣ ከመይ ኣምሲኹም? ብኣይ እኳ ቀትሪ እዩ ዘሎ። Thank you ሰላመይ፣ ነዞም ዝፈትዎም ሰባት ኣምፂኽልና። ኣዝዩ እዋናዊ ዝኾነ ዛዕባ እዩ። That's why join ገይረኩም ማለት፣ ልበይ ትንክፍ ተቢልኩሞ ከምኡታት እዩ ደስ ዝብለኒ። ኣዝዩ ኣገዳሲ ማለት ሲ ብሓደ መዓልቲ ጥራይ ዘይኮነሲ ክደጋገም ደለዎ። ከምዚ መፅሓፍ ቅዱስ ምቅረካ ክተንብቦ ከለኻ እዚታት እውን፣ መሳኪን ዞም ንኣሽቱ ደቅና ይኹኑ ኣሕዋትና የድልዮም እዩ። So, I don't know፣ እታ ሕቶይ ምናልባት ወፅየ ነይረ፣ ሓቲትክለይ ዋላ እስኪ ሓታ? ባዕልኺ፣ ባዕልኺ ሓተትያ። ሓራይ፣ thank you። ዋላ ከማን፣ ገሊፆሞ ክኾኑ ይኽእሉ እዮም። ምናልባት፣ ደንጉየ ስለ ዝኣተኹ ይቕሬታ። እንታይ እዩ፣ ብፍላይ፣ ኣብዚ ኣብ ደገ ንነብር ሰባት ሲ ብርኡይ ናይ ዓሌት፣ ናይ ሃይማኖት፣ ናይ ኣውራጃ ምፍልላይ መፂኡ ኣሎ ማለት እዩ። ሕጂ it's not ስለ ዝተምሃርካ ኣይኮነን። ክንደይ ተማሂሮም እውን፣ ዋላ እዞም ወፃእተኛታት ከምኡ የብሎምን ማለት ኣይኮነን። ዋላ ኣይዛረብዎ፣ በቲ ፋሻል ኤክስፕሬሽን ካበየናይ እዩ እቲ ይፀልኣካ ድዩ ሬሲስት ድዩ ኣይኮነን ትፈልጦ ኢኻ። ግን ዓው ኢሎም ኣይዛረብሉን እዮም። እዚ ናትና ግን I don't know ካብ ንቕሓተ ሕልና ወይ ካብ ብስለት ድዩ፣ ኣብ ዓድና፣ ዋላ ሓንቲ ትምህርቲ ደይ ቀሰሙ ሰባት፣ እቶም ኣቦታትና ለባማት ሲ ካብ ምህሮ ኣእምሮ ዝበሃል ነገር ኣሎ። ሕጂ ንሶም ከማን፣ ዓሌት ሲ፣ እንታይ እዮም፣ እቲ ሓደ ናብቲ ሓደ ብመውስቦ ከማን ንምንታይ እዩ መዛወሪ ክኾነና? እዚ፣ ሄት ስፒች ይኹን፣ ካብ ልቦም ይዋሰቡ፣ ካበይ ካብ ጫፍ ናብ ጫፍ፣ ካብ ጫፍ ናብ ጫፍ ተዋሲቦም፣ ኢቨን ከማን መገሻ ከይዶም ሲ መሕደሪ ከይስእኑ። ኣነ ኣገልግሎት ከይደ ሲ ቤተሰብ ጸኒሑኒ፣ ኔው፣ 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 ኢትዮጵያ። ቤተሰብ፣ ቤተሰብ። ኢማጅን፣ ኦሮሞ። ሕጅስ እንድሕር DNA ናተይ እንድሕር ተቢሉስ ኦሮሞ ኣለኒ ማለት እዩ። ተጋሩ ኺዲ፣ ከምኡ። ኣምሓራይ ኪዲ መን እዩ ደይተሓናፈፀ? እንድሕር to tell you frankly, to be honest, everybody እንድሕር DNA ቼክ ይገበር እንድሕር ተባሂሉ ሲ መን እዩ እቲ ፅሩይ ዝበሃል? ፅሩይ ዝበሃል የለ፣ ረሳሕ ዝበሃል የለ። እዚ ስኢልካ እዩ ካብ ደይ ምፍላጥ፣ ካብ ደይ ምብሳል፣ ተደጋጋሚ ተደጋጋሚ ዓሌትና እዮም ገለ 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 እንተይቲ ዓሌትና ኢልካ ክንዲ ብፍላይ እዞም ንሕና ወለዶ ያዕ ንብሎ ንሕና ከማን ሞር ነሳዕርሮ ኣለና ማለት እዩ። ሶ እዚ ምስቲ ሄት ስፒች ሎማዓንቲ ትገበርኩሞ I think ይብል ይመስለኒ ሓደ ፓርት ኦፍ ንሱ እዩ። ሕጅስ ብኸመይ ጌርና ኸነኣልዮ? ብሃይማኖት ይኹን ብዓሌት ይኹን ብኣውረጃ ይኹን ኢቨን ፖለቲካል ኣረኣያ እኮ ሓደ ሰብ ናቱ ጠመተ እዩ ዘለዎ። ምሽ ንሪኦም ኣለና ኣሜሪካ ዲሞክራት ኤንድ ሪፐብሊካን ነቨር ተዘራሪቦም ኣይፈልጡን እዮም። መሰሊ እዩ ኖ። ሕጂ ሲ ማዕረ ከምዚ ሲ እቲ ርድኢት እሞ ከዓ ኣብዚ ምዕቡል ሃገራት እንዳተቐመጥናስ እንታይ ኢና ኮይንና? እቲ ሕቶን ኣብዚ ዘለና እዩ። ኤሮጳ ይኹን ኣሜሪካ ይኹን ገለ እቲ ኦፖርቹኒቲ ረኪብናዮ ሲ ዋይ ኣባናስ ሞር ሳዕሪሩ? ምስ ሓንቲ መሓዛይ ሕጂ በቃ ስታፕ ብዛዕባ እዚ ከይንዘራረብ ተባሂልና ኢና ማለት እዩ። ፐርከ ድሕር ንሳ ገለ ጀሚራ ኣነም ክኸይድ እየ ክቕፅል እየ እቲ ምሕዝነትና ይሕርፍፍ ኣሎ። ሶ እዚኣ እየ ክብል ደሊ የቕኒየለይ። Thank you. ሓወይ ኣብኣ ከለኹ ደሞ እታ ሕቶ ክሓተኩም ጥቕልል ኣቢልኩም ክትምልሱልና። ኦኬ፣ ካብ ቲቲ ሓፍትና ፕሬዚደንት ኣዝማሪና። Collective trauma regarding Eritrean youngsters and effective in our social and communication skills, how much can influence our ability of communication and tolerance? This is a question to Samson. How much affect our emotional intelligence maturity? እያ ትብል ዘላ። ሶ ክልተ እንደኾና ኣለዋ ወይስ ሓንቲ እያ? እዛ ሕቶ ናይ ሃይሚ ዝበለቶ እዚኣ። ያ፣ I think እቲ ሃይሚ ዝበለቶ እቲ ደሰክፍ እቲ ኣሰካፊ ኮይኑ ዘሎ ከም ዝበለቶ እቲ ብዓሌት ብኣውራጃ ገለ እቲ ምፍልላይ ሲ ሞር ይገንን ስለ ዘለዎ እሞ ካብቲ ሕብረተሰብ ከዓ እቲ ፖላራይዜሽን እቲ ምትፍናን ዝበሃል ይኸውን ስለ ዘሎ እዚ ምትፍናን እዚ ከዓኒ ናብ ዘይተደለየ ናዕቢ፣ ፅልኢ፣ ቅርሕንቲ፣ ቅሬታ ኣቢሉ ይወስደና ስለ ዘሎ እዚ ከዓኒ ነቲ ናይቲ ሕብረተሰብ ጥዕና የባላሽዎ ጥራሕ ዘይኮነ ሲ ነቲ ሕብረተሰብ ንባዕሉ የፍርሶ እዩ። ነቲ ሕብረተሰብ ሲ ዲስኢንተግሬት ክኸውን ሲ ይገብሮ እዩ። ስለዚ እዚ ነገር እዚ I don't know ብኣግኡ ከይንብሉ ሕጂ ናይ ሓድሽ ተርእዮ ድዩ ወይ ስቕ ኢሉ ብውሽጢ ክኸይድ ዝፀንሐ ሕጂ ንላዕሊ ዝወፅእ ዘሎ ድዩ? ከምቲ ዓንተ ወይ ዝበልናዮ እውን እንተ ደኣ ሕጂ ብውሽጢ ክኸይድ ፀኒሑ ብላዕሊ እንተ ደኣ ሕጂ ብግህዶ ዝወፅእ እንተ ደኣ ሃልዩ ኮይኑ እንታይ እዩ ዘተባብዖ ዘሎ? ሕጂ ዩዥዋሊ ከምቲ ዝበልናዮ እቲ ሄት ስፒች ዝበሃል እቲ ናይ ፅልኢ ዘረባ ዝበሃል ከምዚ ኢታት ተሓባቢኡ ዝፀንሐ ናብ ጋህዲ ብቃልዕ ንክወፅእ መድረክ ይህቦ እዩ። ስለዚ እቲ ነዚ ከምዚ ዓይነት ተርእዮታት መድረክ ዝህቦ ዘሎ ዘረባታት እንታይ እዩ? በዓል መን እዮም ኢልና ከነለልዮም ፅቡቅ ይመስለኒ። ምናልባት I know እቲ ዕዮ ከቢድ ክኸውን ይኽእል እዩ፣ ግን ከነለልዮም ክንክእል ኣለና። I think ምልክት እውን ክንገብረሎም ክንክእል ኣለና። ብፍላይ ንሕብረተሰብ ዘዕገርግሩ እንተ ደኣ ኮይኑ መዕገርገርቲ ኣለዉ እንድዮም። ነቲ ናይ ሰላም ነቲ ናይ ሕብረተሰብ ወይ ድማ ነቲ ናህና ማሕበረሰብ ሰላም እቲ ጥምረት እቲ ኮሽን ዝበሃል ጥምረት ንዕኡ ዝበታትኑ ከምቲ ዓንተ ወይ ዝበልናዮ ብዘይተገትአ ብዝሰኸረ ኣእምሮ ዝዛረቡ ሰባት እንተ ደኣ ሃልዮም ኮይኖም ነዚኦም ናይ ብሓቂ ምልክት ክንገብረሎም ክንክእል ኣለና። እቲ ምልክት ንምንታይ ይጠቅም? ኩሉ ሰብ መታን ከለልዮም እሞ መታን ክጥንቀቐሉ። ግን ከምቲ ዓንተ ወይ ዝበልናዮ ከዓ እቲ ሄት ስፒች ዝበሃል መበገሲኡ እቲ ተፃዋርነት ዝበሃል እቲ ቶለራንስ ዝበሃል እቲ ምትሕቁቃፍ ኢንክሉሲቭነስ እንብሎ እቲ ንብዙሕነት ከተድንቕ ዘይምኽኣል እቲ ዳይቨርሲቲ፣ ዳይቨርሲቲ is our beauty ዝብሎ ካብኡ ናብኡ ከዓኒ እቲ ኣምር ናይ ሰብኣዊ መሰላት ካብኡ ናብኡ ከዓኒ እቲ ናይ ሰብ ክብሪ ዝበሃል ከነጥፍኦ ከለና እንድዩ ዝንብሎ ዘለና እዚ ሄት ስፒች ዝበሃል ክሳይ ዝኸውን ዝጭብጭብ። ሕጂ ኣይ ቲንክ ምልስ ኢልና ከም ሕብረተሰብ ኣበይ ኢና ወዲቕና? መዓስ ኢና ነዚ ክቡር ዝኾነ ክብርታት ሉዝ ክንገብሮ ጀሚርና? ስለምንታይ ኢና ሉዝ ክንገብሮ ጀሚርና? ካብ ምንታይ እቲ መበገሲ እዩ? ምናልባት እቲ ዝሓለፍናዮ እቲ ተመክሮና እውን ብዙሕ እቲ ትሮማ ዝበሃል፣ እቲ ማህሰይቲ ዝበሃል እውን ናብ ሓደ እንታይ ዝበሃል ኣንኮንትሮልድ ቢሄቪየር እውን ይወስደካ እንዲ ትራማ ምሻሎ እቲ ናትካ ስምዒታዊ ጥዕና፣ ስነ ኣእምራዊ ጥዕና መሰባላሸዎ፣ ሽዑ እቲ ናትካ ባህሪ እውን ፍኑው ንክኸውን እውን ይገብሮ እዩ። ሕጂ እቲ ገለገሊኡ ብትራማ ምስ ሓለፈ፣ ከምቲ ዝበልናዮ እቲ ውሽጡ ዘሎ ነገር ምስ ክስታይ ምስ ኮነ፣ ምስ ተባላሸወ፣ ሽዑ ብድሕሪኡ ክብሪ፣ give me the right ክስታይ word፣ uncontrolled behavior እንታይ እሞ ዝበሃል? Behavioral disruptions፣ ናይ ባህሪ ምንዓብ፣ ኮታስ ምሽ ኣሎ ከም ዝስኦ ኢሉ ስድነት፣ ትራማ ዝበሃል እውን ንገዛእ ርእሱ ናብ ስድነት ገፁ ይወስደካ እዩ። ሕጂ ምስታ ከተሓሕዛ ተደኣ ኮይነ፣ እዚ ማህሰይቲ ዝበሃል፣ እዚ ትራማ ዝበሃል፣ እቲ ናትካ መሃዝነት፣ እቲ እንታይ ዝበሃል፣ እቲ ናትካ ናይ ምሕሳብ ክእለትካ፣ ኣስፊሕካ ናይ ምሕሳብ ክእለትካ እውን ንዕኡ ክስታይ ይገብሮ እዩ፣ ንዕኡ እውን ይፀቕጦ እዩ። እቲ ናትካ መሃዝነት እንታይ ዝበሃል፣ ክሪኤቲቪቲ ናትካ ንዕኡ ከም ዝደባነ ወይ ድማ ንዕኡ ከም ዝፅቀጥ ይገብሮ እዩ። Which is ከምዚ ናሮው ማይንድድ ንክትከውን እውን ይገብረካ እዩ። ሕጂ ናብታ ክብሪ ዝበላ ዓንተ ወይ ክምለስ ተደኣ ኮይኑ፣ እቲ ትራማ ዝበሃል፣ እቲ ብፍላይ ከዓኒ እቲ ኮሌክቲቭ ትራማ ምስ ዝኸውን፣ ኩላህና ኮሌክቲቭ ትራማ ንኩላህና ዝረኽበና ትራማ ሓደ ዓይነት ምስ ዝኸውን፣ ወይ ድማ ኩላህና ብሓደ ዓይነት ትራማ። ሕጂ እቲ ናህና ናይ ሕብረተሰብና ትራማ ኮሌክቲቭ ትራማ ጥራሕ ደይኮነ፣ it's complex ትራማ እዩ። ሕጂ እቲ ኮምፕሌክስ ትራማ ማለት ከዓኒ ሓደ ዓይነት ትራማ ጥራሕ ደይኮነ፣ ኣብ ዝተፈላለየ ግዜ ገሊኡ ብተደጋጋሚ ክኸውን ይኽእል እዩ፣ ገሊኡ ሓንሳብ ክኸውን ይኽእል እዩ። ግን ብዙሕ ዓይነት ትራማታት ኢና ሓሊፍና። ምሻሎ በዚ ተኣሲርካ ትፀንሕ እሞ ዳሕራይ ሽዑኡ በዚ ብዶብ ክሰግር ከለካ ከዓ ካልእ ትራማ ይገጥመካ። ዳሕራይ ስደተኛ ኮይንካ ክትቅመጥ ከለካ ከዓ ካልእ ትራማ ይረኽበካ። ዳሕራይ እቲ ስደትና እውን ምሻሎ ንክትኣምኖ ዘፀግም እንድዩ። ብምድረ በዳ ክትሓልፍ ከለካ፣ ኣብ ሊብያ ምስ ኣተካ ካልእ ትራማ ገጥመካ፣ ኣብ ባሕሪ ምስ ኣተካ። ሕጂ እቲ ትራማ ናህና ሲ ኮሌክቲቭ ምዃኑ ጥራሕ ዘይኮነስ ቬሪ ኮምፕሌክስ ዝበሃል ትራማ እዩ። ናይ ሓንሳእን ናይ ሓደ ዓይነት ትራማ ጥራሕ ዘይኮነ፣ ብተደጋጋሚ ናይ ብዙሕ ዓይነት ትራማ ኢና ተጋሊፅና። ሕጂ እዚ ኮምፕሌክስ ትራማ ከዓኒ ነቲ ናትካ ክሪኤቲቪቲ፣ ናይ ማይንድካ ክሪኤቲቪቲ ንዕኡ ኮምፕሊትሊ የባላሽዎ እዩ። ነቲ ናትካ ቢሄቪየር፣ ነቲ ናትካ ባህሪ ፍኑው ከም ዝገብር ገብሮ እዩ። እቲ ናትካ ምትእምማን ዝበሃል፣ እቲ ናትካ ትራስት ናይ ምግባር ዓቕምኻ እውን ኮምፕሊትሊ ስለ ዝብሕጉጎ፣ ምስ ካልእ ምሻሎ ከምዚ ኣሚንካዮ ክትቀርብ፣ ዝምድና ክትገብር፣ ከም ኮሚኒቲ እውን ተኣማሚንካ፣ ከምዚ ተጠማሚትካ ክትነብር እውን ትሽገር ኢኻ። ናብታ ክብሪ ዝበላ ግን ክንምለስ ተደኣ ኮይነ፣ እቲ ንሕና ቨርሰስ ንሳቶም፣ us versus them ዝበሃል ከዓኒ ኣብቲ ትራማ፣ እቲ ትራማ ዝበሃል እቲ ፋይት ኤንድ ፍላይት ምሻሎ ናይ ሳርቫይቫል ጉዳይ ስለ ዝኾነ፣ ኩሉ እተሓልፎ፣ which is ክብሪ ብዙሕ ግዜ ዝጠቕሳ ነገር ኣሎ። ኩሉ ግዜ እተሓልፎ ከምዚ ፃዕዳን ፀሊምን እዩ። እዚ ፈታዊ ተዘይኮይኑ ፀላእየ እዩ፣ እዚ ምሳይ ተዘይኮይኑ ኣንፃረይ እዩ ዝብል እውን ኣተሓሳስባ እውን ኣብ ኣእምሮኻ ስለ ዝምዕብል፣ ኢቨንቹዋሊ ንሓድሕድካ ተሳኒኻ፣ ንሓድሕድካ ከምዚ ዝበልናዮ ተፃዊርካ፣ ተሓቋቂፍካ፣ ንብዙሕነትካ እንዳድነቕካዮ ደይኮነ፣ ናትካ ደሴት፣ ናትካ በዓቲ ገለ እንዳፈጠርካ፣ ከም ዝበልናዮ፣ እዚ ምሳይ ተዘይኮይኑ ፀላእየ እዩ ናብ ዝብል ኣጠማምታ ስለ ዝወስደካ፣ እቲ ብሰላም ምንባር ዝበሃል፣ እቲ ብምትሕቁቃፍ ምንባር ዝበሃል፣ እቲ ኩላኻ ተጣሚርካ ቬሪ ኮሄሲቭ ኮይንካ ናይ ምንባር ዕድል እንዳማህመነ እዩ ዝኸይድ። Thank you ሳምሶን ሓወይ። ኣለኹ ድየ? ስማዕ ኣለኹ ድየ? ኦኬ። ሓወይ ኢድካ ወይ ኣቢልካ ኣለኻ ናባኻ ቅድሚ 5 ደቂቃ ዘለዋና ምዕፃውና። I think ፍቃደኛታት እንድሕር ኮይንኩም ፓርት 2 ክንገብረላ ኣለና፣ ምክንያቱ ብዙሕ ሕቶታት እዩ መፂኡ ዘሎ ዘይተመለሰ። ኣገዳሲ ከም ኩልህና ንፈልጦ መቸም ኣገዳሲ ዝኾነ እስቲ ብዙሕ ከዓ ክንመሃሃር ክንመዓዓል ዘለና እዋን ኢና በፂሕና ዘለና እሞ ናብኻ ዓበይቲ ሓወይ ሕፅር ኣቢልካ። Thank you ሰላም። ምናልባት ዝምልስ እንተልያቶ መን እዩ ካልኣይ ፀገም የለን። ቁርብ ክትምላእ ምስኡ ትኸይድ ገለ ኣጋጣሚ ሲ ከንብብ ኣምስየ The Secret ትብል ናይ ሮንዳ ቢርነ መፅሓፍ ሲ ሕጂ ኩሉ በቃ ኣጋጣሚ ከዓ ሰሚሩለይ ማለት እዩ። ሕጂ እቲ ሓንቲ ወይ ዝሓተታ ሓንቲ ጓል ሓደ ሰብ ተተፃሪፉስ ንኡ ድዩ ወይስ ነቶም ዝሰምዑ እዩ እቲ ሕማቕ ወይ ኣሉታ ገለ ትብል ዝነበረ ሲ ሕጂ ኣብቲ ምስጢር ኣብቲ The Secret ዝብል ከዓ ክረኽቦ ፀኒሐ። ቀዳማይ ቅነ ዘንበብናዮ ምስ ታደሽ እውን ኣብ ትምህርትና እዚ The Power of Subconscious ወይ ሓይሊ ትሕቲ ኣእምሮ ማለት እዩ። Which is ክልቲኦም ፅቡቅ እዮም መሊሶመን ቁኑዓት ማለት እዩ። እቲ ሕማቕ ዝብል ዘሎ ቅድሚ ሕጂ ነቱ ናቱ ሜሞሪ መሊእዎ እዩ ብሕማቕ ማለት እዩ። That's why ዘውፅኦ ዘሎ ኦልረዲ ተዘሪእሉ ፀኒሑ እዩ ወይ ተዘሪእላ ፀኒሑ እዩ። ስለዚ ንሱ ኣፍርዩ ምዃኑ ሲ ይሕብር እዩ ዘሎ ማለት እዩ። ስለዚ ህሱ እዩ። ኣብኡ ይሓስብ ስለ ዘሎ ከዓ ይዝከሩኻ እዮም። ንሕና ሲ እቲ ንሓስቦ ኢና። ስለዚ እንድሕር ኣሉታ ንሓስብ ኮና ዝመፁና ቃላት፣ ዝመፁና ሰባት፣ ዝመፁና መሓዙት፣ ዝገድፈና ስራሕ ገለ ሕማቕ እዩ። ምክንያቱ ንሱ ኮና ኣለናዮ፣ ንሕና ንኡ ኢና ነስተኣናግድ ማለት እዩ። እቲ ዝሰምዕ ከዓ ምናልባት ሎሚ ሓላል ህሉ ግን የዋህልል ይዝርኦ ኣሎ። ንክዝርኦ ኣሉታዊ ሓሳባት ሲ የፍቅድ ኣሎ። ስለዚ ፅባሕ ንግሆ ከይተረድኦ እናቱ ቲቪ ከፊቱ ክፃረፍ እዩ ማለት እዩ። ስለዚ ካብ ከምዚ ኣነ ወላ ናይ ብሓቂ ሲ ፈሪሐ ነይረ ሎማዓንቲ ሄት ስፒች ስለ ዘለታ ኣይክእላን ኢለ እየ ደንጉየ ክግታእ ንባዕለይ ማለት እዩ። ሕጂ ምናልባት ከዓ እወ ኣይፈልጦምን ስለ ዝኾንኩ ዘማጋይሽ እወ ተፃሪ ሕጂ ኣይክእላን እየ ከይትመልእ ኢለ ሲ መፅየ ሕጂ ክዕርፍ ኢለ እየ መፅየ ግን መድሃኒት ጥራሕ ፀኒሕኒ ማለት እዩ። ስለዚ ክንፈርሕ ብዘይ መጠን ፅቡቅ እዩ። ኣባል ከለኹ ገለዚ ንባዕለይ ወላ ኣብቲ ርእስትና ኣፍሪሓትኒ እታ ሄት ስፒች ትብል ኣሉታ እያ። ስለዚ ክትግለፅ ከላ መዓት ገለ ክተምፅእ ትኽእል እያ። ኣነ ከዓ ኣእምሮይ ክመልኦ እየ። ስለዚ ከንብብ ይሕሸኒ The Secret ኢለ ኣንቢበ ክዕርፍ ምስ መፃኹ ከዓ which is ኣብኡ ክሓስብ ስለ ዝፀናሕኩ እናቱ መልሲ ኣብኡ ኣንፀባሪቑ ፀኒሕኒ ማለት እዩ። ስለዚ ስሕበት ኣለዎ እቲ ንሕና ንሓስቦ ሲ ስሕበት ኣለዎ። ሓሳባትና ኣወንታዊ እንተኮይኑስ ኣወንታዊ ብዘየገድስ ትርእስቲ ኣወንታውያን ሰባት እዮም ዝመፁና። ይስሕበና እዩ፣ ኮፍ ይብለና እዩ ኩሉ ማለት እዩ። እንድሕሪ ፀርፊ ኮይኑ ወይ ኣሉታ ኮይኑ ከዓ ኩሉ ወላ ደቅና ወላ መርዓትና ወላ ኩሉ ሰብ ወላ ሶሻል ሚድያ ኣሉታ ይፀንሓና። ስለዚ ንክልቲኦም ተሃሲ እያ። እቲ ሓደ ኦልረዲ ተሃሲዩ ኣሎ፣ እቲ ሓደ ከዓ ፅባሕ ክህሰ እዩ ክምልእ ኢለ እየ ደስ ኢላትኒ። Thank you፣ የቐኒልና። Thank you ሰላመይ። ሓወይ፣ ናይ ብሓቂ ኣጠቓልል ኣቢልካ በቃ መሊስካያ። ናይ ብሓቂ thank you፣ thank you። ዳርጋ ወዲእና ኢና። ሰዓትን ተርኣ እንዳሓሰብና 2 ሰዓት ኢና ከይድና ሎም ምሸት እሞ ብዙሕ ፍሪዝ ጌራ ሰላም። ፍሪዝ ጌራ። ቅድሚ ምውዳእይ ግን ናባኹም ዝኾነ ለበዋ እንድሕር ኣሎ ንንኣሽቱ ወለዶና ንሕብረተሰብና ናባኹም ከብላ ናይ 2 ደቂቕ ዝኾና። ክብሪ ሓወይ ብዓቢ ክጅምር። ግርም። ሕጂ ግርም። ኣነ እንታይ ክብል ዝደሊ ብፍላይ ኣብ ማሕበራዊ መዳይ ንኻልእ ከተዋጣውጥ ካልኣይ እዩ። ካልኣይ ክፋል ናይቲ ዕማም እዩ። ለውጢ ግን ኣባኻ እዩ። ብእንግሊዝ እንታይ ይብሉ፣ ነቲ ክትልውጦ ትደልዮ ዓለም፣ ኣቶ ታደሰ እውን ገሊፆማ ነይሮም። ነቲ ተለዊጡ ክትሪኦ ትደልዮ ዓለም ንሱ ኩን። Be the change you want to see ኢሉ ወላ ማህተማ ጋንዲ ይኾና መስለኒ። ስለዚ ለውጢ ኣምየው ኣብ ስግር ኣብ ንሕና ክንምህሮ ንኽእል፣ ንሕና ንዛረቦ፣ ንሕና ከነድምዓሉ ንኽእል እኳ እንተሃለዎ ካልኣይ ደረጃ እዩ። ቀዳማይ ኣባና እዩ። እንታይ እዩ እቲ ናተይ ኣበርክቶ ኣወንታዊ ኣንፈት ንኽሕዝ እቲ ማሕበረሰብ፣ ማሕበረኮም ኢልካ ክትጅምር ሓላል እዩ። ልቦና ከዓ ቀዳማይ። ካልኣይ ፍትወኒ ናይ ትግርኛ ቃል ኣሎ። ሳሚ እኳ ገሊፅዋ ነይሩ፣ ክንዘራረብ ኣለና ኢልዋ ነይሩ። ሓንቲ ሰብ ክትውስኸላ ክንሰማማዕ እዩ ዘለና። እታ ዝፈትዋ እዛ ቃል ከዓ ስለምንታይ ምስምማዕ ክልተ ነገር እያ ትሕዝ ዘላ ኣብ ትግርኛ። እዝኒ ንእዝኒ ምውሃብ ኣሎ። ሓደ ዝዛረቦ ክትሰምዖን ንስኻ ዝዛረብ ዘሎ ክሰምዓካን እሱ ምስምማዕ ይበሃል። ኣብኣ ከዓ እታ ቃል እቲኣ ከዓኒ ኣግሪመንት ከዓ ኣላታ። ሊስኒንግን ኣግሪመንትን ኣብታ ኣብ ሓንቲ ቃል ኣላ። ስለዚ እንታይ ምበልኩ፣ ምእንቲ ክንሰማማዕ ንሰማማዕ፣ ንዘራረብ፣ ሓሳብና ጥራይ ንግለጽ ጥራይ ዘይኮነ ንሰማማዕ። እቲ ሓደ ሳይድ ሲ እንታይ እዩ ዝብል ዘሎ? ኪንዮቲ ዝተተኮሰ ቃላት፣ ኪንዮቲ ዝዝረብ ዘሎ ቡምባታት ዝመስል ነገር ሲ እንታይ እዩ እቲ ሕልሙ? እንታይ እዩ እቲ ሕልሙ? እንታይ እዩ እቲ ባህጉ? እንታይ እዩ እቲ ዝተኾልፈ ቁስሉ? እንታይ እዩ እቲ ተተንኪዎ ዘሎ፣ ተጎዲእዎ ዘሎ? እንታይ እዩ እቲ ዓሚፁ? እንታይ እዩ እቲ በደላ? ኪንዮ እቲ ዝተተኮሰ ተኩስታት ናብኡ ክንበፅሕ ተደኣ ኸይድና ምስምማዕ ክመፅእ ይኽእል። ምስምማዕ ኣብ ምዝርራብ፣ ፅቡቕ መደረ ኣብ ምቕራብ ኣይኮነን ዝመፅእ። ምስምማዕ ካብ ምስማዕ እዩ ዝመፅእ። ናይቲ ሓደ ሓሳባት ጥራይ ዘይኮነ ኪንዮ እቲ ቃላት ዘሎ ስምዒታት፣ ሕልምታት፣ ሃቐናታት፣ ድሌታት፣ ክብርታት እንታይ እዩ እንተ ተባሂልና ክንሰማማዕ ንኽእል ኢና። እሞ ከም ሕብረተሰብ ምእንቲ ክንሰማማዕ ንሰማማዕ፣ ሶሪ፣ ንሰማማዕ ክብል እደሊ። ከም ውልቀ ሰብ ድማ እቲ ክንሪኦ እንደልዮ ለውጢ እሱ ንኹኖ። ኣይ ቲንክ ካብ ኣማ እንተ ደኣ ኮይና ሎሚ ካብ ፅባሕ ናብ ዝሓሸ ኣንፈት ክንከይድ ንኽእል ኢና ኢለ ክዓፅዋ ክእል። ታንክ ዩ ስለዚ ዕድመ እዚ። ያ። እወ፣ ሰላሚና፣ ቴንክ ዩ ስለ ዝሃብክና ዕድል። ኣብ ናይ መጨረሻ ክብሎ ዝደሊ፣ ናይ ማኪና ሓይሊ ሲ ብሓይሊ ፈረስ እዮም ክሳይ ዝገብርዎ ምሽ? ዝትምንዎ ክንድዚ ሓይሊ ፈረስ ፓወር፣ እንታይ እዮም ዝብልዎ፣ ሆርስ ፓወር ዋላ ናይ ዝኾነ ነገር ናይ ፈረስ ሓይሊ ክስታ ክገብሩ ኢሎም እንድዮም፣ ክገልፁ ኢሎም እንድዮም። ሕጂ ፈረስ ሓያል፣ ኣዝዩ ሓያል ክነሱ ሲ ብልጓም እዩ ክስታይ ዝኸውን፣ ብልጓም እዩ ዝግራሕ። እዘን ኣብ ባሕሪ ዘለዋ ዓበይቲ መራኽብ፣ ኣዝየን ኣዝየን ዓበይቲ መራኽብ ከዓ ብምንታይ ዝቃነያ ኣለወን? ብንኣሽቱ ኮምፓስ ናብቲ ዝደለኻየን ኣንፈት፣ ናብቲ ዝደለኻየን ደስቲኔሽን ንክትወስደንሲ ክንድዚ ዓበይቲ ክነሰንሲ ብንኣሽቱ ክስታየን ዝቃነያ ኣለወን ብኮምፓስ። እዚ ንነብሮ ዘለና ህይወት፣ እዛ ንነብረላ ዘላ ዓለም ከዓ ዝበዝሕ ብልሳን እያ ትቃነ። በቲ ንዛረቦ ዘረባ እያ ትቃነ። ህይወትና፣ ሕብረተሰብና፣ ከባቢና፣ ዋላ እውን ኣብ ሃገርና እንተ ደኣ መፂና ክንዛረብ እንተ ደኣ ኮይናስ፣ እቲ ንነብረሉ ዘለና ዓለም፣ እቲ ክንነብሮ እውን እንደሊ፣ እቲ ክንፈጥሮ እንደሊ ሕብረተሰብ፣ እቲ ክንፈጥሮ እንደሊ ሃገር፣ እቲ ክንፈጥሮ እንደሊ ኣዝዩ ሰላም ዝዓሰሎ ሃዋሁ፣ ዝበዝሕ ግዜ ብልሳን እዩ ዝቃነ። እቲ ንዛረቦ ዘረባ፣ እቲ ካብ ኣፍና ዝወፅእ፣ እቲ ብዛዕባና ገዛ ርእስና፣ ብዛዕባ ካልኦት፣ ብዛዕባ ሕብረተሰብ፣ ብዛዕባ ኮሚኒቲና፣ ብዛዕባ ሃገርና እንዛረቦ ዘረባታት እዩ ዝቃነ። ከምቲ ዓንተወይ ዝበልናዮ፣ ተዛሪብና ሰባት ክንቀትል ንኽእል፣ ሕብረተሰብ ክተፋነኑ ክንገብር ንኽእል፣ ሃገር ኣብ ኬዮስ ክትኣቱ ክንገብራ ንኽእል፣ ሃገር ኣብ ልዕሊ ሃገር ክለዓሉ ይኽእሉ፣ ገለ ሕብረተሰብ ገለ ሕብረተሰብ ከም ዝለዓል ክንገብሮ ንኽእል ኢና። ብምንታይ? ብቃላትና። It's because there is power in our words. ከምቲ ሓይሊ ፈረስ ብልጓም ዝግራሕ፣ ከምቲ ዓባይ መርከብ ብኮምፓስ ትቃነ፣ እዚ ንነብረሉ ዘለና ህይወት፣ እዚ ንነብሮ ዘለና ዓለም ከዓ ዝበዝሕ ብንዛረቦ እዩ ዝቃነ። ስለዚ እቲ ንብሎ ክንፈልጥ፣ እቲ ንብሎ ክንጥንቀቀሉ፣ እቲ ንብሎ ብምስትውዓል ክንብሎ፣ እቲ ንብሎ ከዓኒ ብዓብኡ ከዓ እቲ ንብሎ ከዓ ብለውሃት with kindness ክንብሎ ክንክእል ኣለና። I know ሰብ ዘለዎ እዩ ዝህብ፣ ዘይብሉ ኣይህብን እዩ። እቲ ክፃረፍ ዝውዕል፣ እቲ ከም ዝበልናዮ እቲ hate speech ክዘርእ ዝውዕል ኣብ ውሽጡ hate speech ስለ ዝመልእ እዩ። እቲ በቲ ሓደ ሸነኽ ከዓ ለውሃትን ድንጋፀን ክዛረብ ዝውዕል ከዓኒ ኣብ ውሽጡ ከምኡ ዝመልአ እዩ እሞ፣ ስለዚ ንርእስና እንታይ ንመልኣ፣ ርእስና እንታይ ክትምላእ ነፍቅደላ፣ እዝንና ንመን ንህቦ ከዓኒ ክንጥንቀቕ በዚ ኣጋጣሚ ክላቦ ይደሊ። Thank you። Thank you። ናይ ብሓቂ የቐንየልና ተዓዘብትና፣ የቐንየልና ዝብሉ ዘለዉ። Thank you ሳምሶም እንኩ፣ your point of view is also very important ትብለና ኣላ ሬዚደንት እቲ ሓፍትና። ናይ ብሓቂ ደስ ዝብል ምሸት ኢና ኣምሲና። ክቡራት ተዓዘብትና፣ ዝመፅእ ዘሎ ሓሙስ ብካልእ መደብ ስጋዕ ንራኸብ። ሰላም ቅንዩ፣ የቐንየልና።